Hello, ራሕቦ ትራቨል ኤጀንሲ። ራሕቦት ወኪል ጉዕዞ ኣብ ካምፓላ፣ ኡጋንዳ። ኣገልግሎት ዓማዊሉ ንምብራኽ ኣብ ዩኬ ሞል ከምኡውን ኪንግስ ጌት ሞል ናይ ስራሕ ቦታ ብምድላው ጆባ ይብለኩም። እዚ ጥራይ ራሕቦት ወኪል ጉዕዞ መርዓውቲ ዘይትድገም ሕጽኖቶም ዘስተማቕሩሉ፣ ስድራ ቤት የዕሩኽ መሓዙት ሓቢሮም ናይ ደስታ ተዘካሪ ግዜ ዘሕልፉሉ ሓሳብ ብምንቃል ጽፉፍ መጓዓዝያ መግብን መዕረፍን ኣዳልዩ ናብ ጂንጃን ካልኦት ተባሃግቲ ቦታታትን ኡጋንዳ ናይ ምዝዋር መደባት ይርከቦ። ንዝያዳ ሓበሬታ በዚ ዝስዕብ ቁጽሪ ቴሌፎናትና ክትውከሱ ብኣኽብሮት ይዕድም። ሰላም። እሞ ኣነ ትካል ራሕቦት ንዝገበረለይ ጽፉፍ ኣገልግሎት ከመስግን ስለ ዝደለኹ ነዛ ንእሽተይ ህያብ ክንዲ ብዙሕ ክትሪኣለይ እየ ዝደሊ። ራሕቦት ወኪል ጉዕዞ። እስከ ናብቲያ ድሒረ ክመልሰካ። ቅድሚ እታ ስራሕካ ከም ሲኔማቶግራፈር ኮንካ ቪድዮ ክሊፕስ ሰሪሓ ናብ ህዝቢ ቅድሚ ምውፃኣ ከም ሰኣላይ ኮንካ ወይ ከም ሲኔማቶግራፈር ኮንካ ንኸተእምን፣ ዳይሬክተር ንኽፅዋዓካ ወይ ኣብ ፕሮዳክሽን ኮንካ ንኸተእምን እንታይ ዓይነት ብድሆታት ትሓልፍ ነርካ? እቲ መስዋእቲ? ዋዕ። ከቢድ መስዋእቲ እምበረይ፣ ሕጂ ሓንቲ ሓቂ ኣላ፣ እንታይ መስለካ መራ ዓርከይ? ኣብ ሲኔማቶግራፊ እቲ መሳርሒ ኣዝዩ ክቡር እዩ። ተረዲኻኒ? እቲ መሳርሒ፣ ክትገዝኦ ሽዑ ካብ ስድራ ገለ ኢኻ ግድን ከኣ ክገዝኡልካ ገለ እሱ መጺኡ፣ እሞ ኸዓ ከይተኸፈልካ ኢኻ ተወፍር ዘለኻ ኸዓ። ጅስት ክትእምን ጥራይ እዩ እቲ ጻዕሪ፣ ግደፎ ምኽፋል ገለ እንታይ ከም ነጥቢ እውን ኣይነበረን። ኣብዚ ትሓልፎ ገድሊ ሲ ብዝሕ ዝበለ እዩ። ብቕዓትካ ኸዓ ከተርኢ ክትክእል ኣለካ። ጥንቃቐታት ክትገብር ማለት እዩ። እዚ ናትና ናይ ዓድና ኣሰራርሓ ኸዓ ቁሩብ ብልክዕ መደብ ገለ ዝስራሕ ኣይኮነን፣ ምሻ ኣሎ። ሕጂ ሓሳብ እንታይ እያ እታ ጽባሕ ንስእላ፣ ከመይ እያ ገለ ኢልካ እሞ ትሓትት፣ ከምዚ፣ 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 ጽባሕ ኣብ ባይታ ዝጸንሓካ ኸዓ ካልእ ኸውን። ንዑ ኸዓ ብጥንቃቐ ቴክ ኬር ክትገብሮ ኸዓ ዓቢ ነገር እዩ። ክትጥንቀቕ ኣለካ ማለት እዩ። ብብዝሒ ናይ ኤርትራ ይኹን ናይ ካብ ኤርትራ ወጻኢ ናይ ኢትዮጵያ ነይሩ ሽዑ ብዙሕ ናይ እንግሊሽ ደርፊ ኸዓ ገለ ብጥብቂ ኢኻ ትከታተል ሽዑ ክትመሃር ማለት እዩ። ምኽንያቱ ብዙሓት ሲነማቶግራፈር ከዓ ነይሩ ካብቲ ነይሮም ሽዑ እቲ ሰዓት ከላ ካብኦም በሊጽካ ክትወጽእ ክትክእል ኣለካ። ምስ በዓል መርሃዊ መለስ ክትሰርሕ ብዘይ ቀልዓለም፣ ምስ በዓል ዳኒ ዲኣር ክትሰርሕ፣ በሊጽካ እኳ በሊጽካ ካልእ ክተስምዕ ትኽእል እያ። ከምኦም ኮንካ ግን ክትመጽእ ክትክእል ኣለካ። ሕጂ ኣብዚ ዝስገር መስገደላት ሕጂ ብዙሕ እዩ። ካብ ኣታዊ ዘይብልካ ብምዃን ጥራይ ዋጋታት ናይቲ ንብረት ኣፕዴትድ ክትኮን ከዓ ክትክእል ኣለካ። ሽዑ ካብቲ ሰዓት ከዓ እቲ ተጥፍኦ ግዜ ክትመሃረሉ ኢንተርኔት ከዓ ኢንተርኔት ናይ ዓድና ኢንተርኔት እዩ። ኣብ ናይ ኢንተርኔት ኣቲኻ እውን እንተሰሪሕልካ እዩ ኣብኡ ቃልሲ ዘሎ። ከምዚ ወዲ ከምዚ ናይ ሓሊፉ መራዕርክ። ኣነ ብዙሕ ነገር ብዙሕ ግዜ ወላ ይብለካ ተገርመኒ ነገር እንታይ እያ፣ ኣብ ኩሉ ዓለም ክኸውን ይኽእል እዩ። ኣነ ግን በታ ዝፈልጣ ክዛረብ ስለ ዘለለ ስነ ጥበባዊ ንኽትከውን ክእለትካ ንኸተርኢ፣ ሕጂ እኳ ምሻሎ እቲ ሚድያ እቲ ንኣብነት ዩቲዩብ ወይ ሶሻል ሚድያ ገለ ኣቕሊልዎ ክኸውን ይኽእል እዩ እምበር ኣብቲ ኣብ ኤርትራ ብዝነበረሉ ግዜ ሓንቲ መስኮት ከዓ ስለ ዝነበረት ምስ ህዝቢ ከተራኽበካ ትኽእል ወይ ክእለትካ ከተርእየላ ትኽእል ቴሌቪዥን ናይ ኤሪ ቲቪ ንብላ ስለ ዝነበረ እቲ ኣዝዩ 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 እዩ ከዓ ብዙሕ ካብቲ ዝበልካ ፋይናንሻሊ ወላ እቶም ዝገጥሙኻ ሰባት ኩሎም ክትብል ኣይትኽእልን። ዘይተኣማንነት ምሻሎ ሽዑ ከዓ ጀማራ ኢኻ ዘይክተእምን ትኽእል ኢኻ ገለ። ሕጂ ኣዝዩ ቻሌንጅ ዘለዎ ኣዝዩ ብድሆ ኣለዎ። ቻሌንጅን እዩ ብሓቂ ቻሌንጅን እዩ። ክሳብ ክንድኡ ክኸውን ነይርዎ ዶ ትብል? ክሳብ ክንድኡ ቻሌንጅ ክህሉ ነይርዎ ዶ ትብል? ኢሂ ትብል ዶ ሳምታይምስ ኢሂ እዚ ኩሉ ገለ ትብል? ከምኡ ትብል እንዲኻ። ሓንቲ ሓቂ ከዓ ኣላ ከዓ ማለት ኣብ ሽግር እዩ ከዓ ጅግና ዝፍጠር ሓቂ ተረዲኻኒ? ተፀሪብካ ከዓ ትወፅእ ኢኻ ሽዑ ማለት ብዙሓት ኢኻ ትፍትን እኮ ኣዝኻ ብዙሓት ኢኻ ትፍትን። ሽዑ ግዜ ዝነበሩ ዝዝክሮም እየ ሕጂ ኣብ ካልእ ሞዮም ገለገለ ዘሎ መዓት ኢና ነርና መዓት መዓት ተረዲኻኒ? እቲ ኹን ዝበለካ ጥራይ ኢኻ ግን ኮንካ ተሪፍካ ዘለኻ። ቀሊል እንተኮይኑ ደኣ እሞ ኩሉ ሰብ ኢዱ ከቀማጥዓሉ እንድዩ። ከምዚ ሕጂ እኳ ማለት ናብኡ ገፅና በፂሕና ዘለና ኮይኑ ስለ ዝስማዓኒ ዘሎ እየ ማለት እቲ ልዕል ኣቢሉ ሓንቲ ካሜራ ገዚኡ ብ2000 ዶላር 3000 ዶላር ገለ እቲ ኢሉ ጌጋታት ንርኢ ዘለና ማለት እየ ተረዲኻኒ? ክሳብ ክንዱ ክኸብድ ነይርዎ? ኖ ከምኡ ክኸብድ ኣይነበሮ ማለት ኣዝዩ ከቢድ ነይሩ። ንሰብ ክትእምን ካብ ባይዘወይ ከቢድ እዩ እሞ ከዓ ካብ ኩሉ እንታይ መስለካ ተዛሪብካ ኣይኮንካ እንትእምን ከዓ ሰሪሕካ ኢኻ ትእምን። ሰሪሕካ ንኽትእምን ከዓ ባይታ ንኽትረክብ ከዓ ሽዑ ትሃልኩ። ክሳብ ክንዱ ክኸብድ ነይርዎ ኣይብልን ግን ኣብ ሕጂ ኮይነ ክሓስቦ ከለኹ ግን ዋእ ቁሩብ ባንቋዓ ክብድ በለ ከዓ እብል እየ ምስ ሓቂ ሓይሽ ሓደ ግዜ ከምኡ እብል እየ። ንምንታይ የምፅኤልካ እዚኣ፣ ኣብ መንጎ እቲ ኣክሰስን እቲ ኦፖርቹኒቲን ኣብ ዓድና ንረኽቦ። ሕጂ ደሓን ከም ሕቶ ንሲኔማቶግራፊ ዝበቅዕ ኢንዳስትሪ ኣለና ዶ ትብል? ኣብ ዓድና? ወይ ብሓፈሻ ኣብ ስራሕ ኣብ ፊልም ናትና ኣብዚ ኣርት ስነ ጥበብ ናትና ስፔሻል ሕጂ ኣብ ሲኔማቶግራፊ ተላ ኣብቲ ቪዥዋል ዝኾነ ስራሕትና ኣብ ቪድዮ ክሊፕ ወይ ከዓ ሙቪ ፊልም ብሓፈሽኡ እቲ ኢንዳስትሪ ናትና ንሲኔማቶግራፊ ክእሎ ሓደ ሲኔማቶግራፈር ሲ ብቕዓቱ ክእለቱ ኪኖቲ ዝበልካዮ ናይ ንብረት ናይ ገለገለ ኪንኡ ሲ ብቕዓቱ ክእለቱ ከርኢ እቲ ባይታ? እቲ ባይታ ሲ እቲ ኢንዳስትሪ ኣሎ ዶ ትብል ከምኡ? ኖ ኖ የለን የለን ጠቕላላ የለን። ብፍላይ ከማን ሲኔማቶግራፈር የለን ኢለ ሓስብ ኣነ ድሓን ኣብታ ሲኔማቶግራፊ ወኪለ ክዛረብ የለን እምበር ጠቕላላ ፈፂምካ ከማን ዕድል የብልካን ብቕዓትካ ከተርኢ ምስቲ ኩሉ ኣሰራርሓ ናይቲ ኢንዳስትሪና ማለት እዩ ተረዲኻኒ? ምስቲ ምንኣሱ ምንኣሱ ክንብል ከለና ሕጂ ብባጀት እንዲ ዝምርኮስ ምስቲ ናቱ ባጀቱ ናይቲ ኢንዳስትሪ ገለገለ ዋዕ ፈፂምካ እምበር ዓቕምኻ ከተርእየሉ ኣይትኽእልን። ዓሕ እንዳበልካ ትነብረሉ እዩ እኮ ኮይኑና ዘሎ ምሻሎ። ወይ እዚኣ ክገብራ ከለኹ ከምዚ ክገብር ይኽእል ነይረ እየ ገለ ትብል። ንስኻ ስለ ዝሓመቕካ ኣይኮንካን ከዓ ከምኡ ዘይምግባርካ ከምኡ ንኽትፍትን ከማን ዘይኮነስ ንኽትገብር ሲ ዘተባብዕ ባይታ ኣለና ኢለ ኣነ ኣይሓስብን። ምስ ሕጂ ኣነ ከም ሊዮን ሰለስተ ሃገራት እንደ ርእየ ዘለኹ፣ ኤርትራ፣ ኣዲስ ኣበባ፣ ዩጋንዳ። ካብዚ ኩሉ ናይ ናትና ክሪኦ ከለኹ ፈጺምካ እምበር ፈጺምካ ብቕዓትካ ከተርእየሉ ትኽእል ባይታ ወይ ከዓ ኢንዳስትሪ እዩ ናትና ኢለ ክሓስብ ኣይክእልን ኣነ። እንሻላ ዝመጽእ ዘሎ ግዜ። ምስዚ ኩሉ ዝበልካዮ ሕልኽላኻቱ ዋላ እቲ ቀረባቱ ባጀታቱ ገለ፣ ከምዚ ኣቐዲማ ዝበልኩኻ ክሳብ 70 80 ዝበጽሕ ኣብ ፊልም፣ ኣብ ዓውዲ ብፊልም፣ ፊልም ብሓፈሻ፣ ኣብ ሓፂር ፊልም፣ ኣብ ፊቸር ፊልም፣ ዋላ ኣብ ተኸታታሊ ዝኣመሰሉ ኮሌክቲቭ ናይዞም ብምሉኦም ክሳብ 80 ዝበፅሕ ስራሕ ሰሪሕኻ ኣላ። ቪድዮ ክሊፕ ከዓ ክሳብ 200 ዝኸውን። መቐዲምና ከዓ እዚ ብምሉእ ቻሌንጅስ ኣሎ ንብል ኣለና። ስፔሻሊ ኣነ ሕጂ እንታይ እየ ዝገልፆ እዚ ኣብ ስደት ኮንካ ዘለዎ ክብደቱ ንክትሰርሖ፣ ክሳብ ክንዲዚኦም ዝኣኽሉ ብሓደ ሰብ ተሰሪሖም ኢልካ ክትሓስብ ከለኻ፣ ኣብቲ ኮንሲስተንሲ ወይ ኣብቲ ቀፃልነት ናይ ፊልም ናይ ሃገርናስ ሓደ ዓሸራኻ ምንባር እዩ። መኻ ተቐዲምና ዘዕለልናዮ ኸዓ ብዙሕ ቻሌንጅስ ኣለዎ። ከመይ ትሰግሮ ወይ ነዚ ዘሎ ቻሌንጅ ንኽሕለፍ እትገብሮ እንታይ እዩ? ሕጂ ብዓንደ ርእሱ ኣብ ስደት ኮንካ ዝስራሕ ስራሕ ክብድ ብል እዩ ካብ ዓድኻ ኮንካ ስራሕ ብዘይ ጥርጥር ማለት እዩ። ክብድ ብል እዩ። ሕጂ ብኸመይ ከምዚ ብዝሒ ተሰሪሑ ገለ ክንሰርሕ ነይርና ግድን፣ ማለት ግድን ኢና ክንሰርሕ ነይርና። ምሻሎ ከምዚ ጥንጥን ከነብሎ ኢልና ሲ እዚ ሞያ ዋጋ ይከፈልናሉ። ማለት ግድፍ ግድፍ ከነብሎ፣ ከምዚ ግድፍ ኣቢልካዮ መርዓ ዲኻ ናብ ገለ ድዩ ገለ ወይ ናብ ካልእ ሞያኻ ዲኻ ከምኡ ንኽንገብሮ ኢልና ኣነ መስዋእቲ ይከፈልኩሉን ማለት እየ። ብናተይ ፐርሰናል ክዛረብ ንኸምኡ ንክገብርስ መስዋእቲ ኣይከፈልኩን። ሶ ከቢድ ነይሩ ድዩ ተልካ ማራ ከቢድ ነይሩ፣ ብዘይ ቃል ዓለም ከቢድ ነይሩ። ግን ይከኣል ከዓ ነይሩ ከዓ ይከኣል እዩ ማለት ይግበር እዩ። እቲ ድኻሙ፣ እቲ ለይትን ቀትርን ምስርሑ፣ እቲ ውሑድ እናደቀስካ ዝበዝሕ እናሰራሕካ፣ ካብቲ ማሕበራዊ ህይወት ብዙሕ ሕውስ ከይበልካ ማለት እዩ። ነብስኻ ኣሊኻ ደኺመ ከይበልካ ገለ መለ። እዋ እዋ ከምኡ ሳላ ዝተገብረ ይመስለኒ ተሰሪሑ ብሓፈሽኡ ማለት እየ። እዋ ግን ከቢድ ነይሩ፣ ግን ዝከኣል ከዓ ነይሩ ከዓ። ከማይ ኢልና ንሓዛ ዋላ። እሞ እዚ ኩሉ ሕጂ ንስኻ ኸ ይርዳእካ ዶ ከምኡ? ከምዚ ኣነስ ክሳብ ክንድዚ ስራሕ ሰሪሐ ሲ ኣብቲ ክቕፅል ኣብቲ ሳርቫይቫል ምስ ብዙሕ ፀገማቱ ከምዚ ቀዲሙ፣ ኣነስ ታራስ ወይ ግደስ ተፃዊተ ዝብል ርድኢት ህልወካ ዶ? ኣብዚ ዓውዲ ሲኔማቶግራፊ? እንታይ ከነፅረልካ ክጥቕልለልካ ታሕቶ ካብ ብመንገዲ እዚ ሞያ እዚ ክንዲ ዝኣክል ስራሓት ክንዲ ክንገልፆ ዝፀናሕና ሰሪሕካ ኣለኻ። ይፍለጠካ ዶ እስኻ ክንድኡ ግደ ከም ዘለካ ክንድኡ ሳርቫይቭ ኣብ ምግባሩ ከምኡ ሰሪሐ ኣነስ ገለ? ዋ ሕጂ መርዓርከይ እስኻ ክትነግረኒ ምስ ጀመርካ እዩ ኣነ ክርድኣኒ ጀሚሩ። ርድኣኒ ከማ ዘይኮነስ ከስተብህለሉ ዶ ክብለካ ከምኡ ምባል ሓይሽ። እንደ ኣቕሊበሉ ይፈልጥን። ኣነ ንስለ ወልፈይ እንደ ይሰርሕ፣ ስለ ፍቕረይ፣ ንስለ ወልፈይ፣ ንስለ ገለ ሽሙ እምበር፣ ስነ ጥበብ ኤርትራ ኣብ ስደት ንኸጓዓዝ ኢለ መስዋእቲ ዝኸፍል ኣለኹ ገለገለ ኣይኮን፣ ከምኡ ይኮነን እቲ ሽሙ። ንስለ ፍቕሪ፣ ንስለ እንታይ እዩ ዝበሃል፣ እተን ዓቕመይ ሰሪሐ። ዓሸራኻ ከም ዝቐመጥካ ገለገለ ዝበልካኒ፣ እወ እንድዒ ምስ በልካኒ እዩ ኣነ ዝርድኣኒ ዘሎ እምበር ኣቕሊበሉ ይፈልጥን፣ ሓቂ ሓይሽ ኣስተብሂለሉ ይፈልጥን። ንስኻ ግን ብዙሕ ግዜ ከምኡ ትብለኒ እንዲኻ። ኣብዚ ናይ ስደት ካብ ዝሰራሕናዮ ሲ ብዙሕ ዓሸራ ኣቐሚጥካ ኢኻ ገለ ክትብለኒ ከለኻ፣ ኦኬ። ገለባ ጌርና ኢና ገለ ኢለ ሽዑ ቁሩብ ክሓስብ ጅምር እምበር ከምዚ እንደ ገይረ፣ ከምዚ እንደ ገይረ ገለ ኢለስ ብዙሕ ሓሲበ ኣይፈልጥን። ኧረ ኣብቲ ዲቴይልስ ናይቲ ስራሕ ከዓ እቲ ቀጥታ መራኸቢ ኣብቲ ፕሮዳክሽን ምስ ተጀመረ ቀጥታ ምስ ሲኔማቶግራፈር ዝራኸብ ኢለ ዝሓስቦ ሓደ ዳይሬክተር እዩ። ያ። ዳይሬክተራት ከመይ ትረኽቦም? ብሓፈሻ ከመይ ማለት ናይ ዓድና ዳይሬክተራት ከመይ ኢኻ ትግምግሞም? ኣብ ክእለቶም፣ ኣብቲ ዝፈጥሮ ጥበባዊ ስራሓቶም፣ ምስ ሲኔማቶግራፈር ዘለዎም ርድድእ። ያ። ቀዳማይ ነገር፣ ጸሓፍትና ይኾኑ ዳይሬክተራትና ክነኣዱ ጥራይ ዘለዎ ብዘይ ቀልዓለም ንፉዓት እዮም። ንፉዓት እዮም። ብዘይ ቀልዓለም እዮም ንፉዓት። ምኽንያቱ እቲ ንፉዓት ማለት ፍጹማት ኣይኮንኩን ዝብለካ ዘለኹ፣ ንፉዓት እዮም። ግን ንፉዓት ዘብለኒ ዘሎ እንታይ መስለካ? ምራሕ ወይ ከምዚ ካብ ዘየለ ክትሰርሕ ከቢድ እዩ። ምሻሎ? ካብ ዘየለ እዮም ዝሰርሑ ዘለዉ። ሓደ ግዜስ ይተሓወሰካ እዩ። ቁሩብ ከረኽቡ ዶ? 10 ዶላር ስረኽቡ ዶ ኾኑ? ገለ ክሳዕ ትብለሉ እዩ ዝኸውን እንዲ። ንምርካብ ኣይኮነ እንታይ ኢለ ይርዳእኒ። ግን ኣብ ዘየለ እዮም ምህላው ፈጢሮም ዘለዉ። ስለዚ ኣነ እዚኣ ክረዲት ክቦም ደሊ እየ። ብዘይ ቀልዓለም ማራ እዮም ንፉዓት፣ ብዘይ ቀልዓለም ንፉዓት። እቲ ርክባቶም ምስ ሲኔማቶግራፈር ገለ ኣነ ፐርሰናሊ ከም ሊዮን ወይ ከዓ ከም ታመለይ ፕሮዳክሽን እንድየ ክዛረብ ዝኽእል። ጥቡቕ ርክብ ኣለና ኢለ ሓስብ። እቶም ዝሰራሕና ብሓንሳብ ከዓ፣ ጥቡቕ ርክብ ይገብሩ ምሳይ ኢለ ሓስብ ኣብቲ ናይ ሲኔማቶግራፊ። እንጂ እቶም ምሳይ ዝሰርሑ ጥራይ ኣነ ኣዋ። ክታሽሙ ክገብር ዝኽእል። እቶም ካልኦት እውን ከምኡ ይገብሩ እዮም ኢለ ሓስብ። እቲ ምርድዳእ፣ እቲ ምውህሃድ ገለሲ፣ ከመይ ትገልጾ? ንስኻ ምሳኻ፣ እወ፣ ምሳኻ እዩ ብፍላይ እናቱ ኣዋ። እቶም ብናትካ ስለ ሓሲበ ዝዛረብ ዘለኹ። ተረዲእካ። ዘሸግረካ ዳይሬክተር ኣሎ ዶ? ተዛሪብካ ይሰምዕ፣ ናቱ ጥራይ ዝገብር? እዋ፣ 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 ግድን ማለት ሲ፣ ምስ 50 ዝኾኑ ዳይሬክተራት ድሕሪ ሰሪሕካ ደኣ እሞ፣ ኦ። ዋ፣ ውሑዳት ኣሸገርቲ ክህሉ ግዴታ እዩ። ሽም ጥቀስ ኣይትበለኒ፣ ሽም፣ ኣይጠቕሰልካን ኖ፣ ኖ፣ እየ። ኖ፣ ኖ፣ ሽም እምበር ብዘየጠቓቐ። እዋ፣ ኣለዉ ዶ? ግድን ገለ ደኣ፣ ውሑዳት ኣለዉ፣ ውሑዳት ኣለዉ። ኦ፣ ሽግር እዚ ኣብሉኻ። ብኸመይ ትሰግሮም? ንዕኦም ወይ ብኸመይ ትሕዞም? ዋ። ኣነ ምስ ዳይሬክተር ዋዕዋዕ ምባል ኣይፈቱን እንዴ። ብፍላይ ኣብ ቅድሚ ኩሉ ሴት ኮይኑ ከሎ፣ እታ ኣክሽን ትብል ቃል ጥራይ ተሪፋ ከላ፣ ሽዑ ምዝራብን ሽዑ ርእይቶ ምሃብን ብዙሕ ኣይቅበሎን እየ ከማን፣ ፐርሰናል ይቅበሎን እየ። ከምኡ ክኸውን የብሉን ባህላይ እንዴ። ፍልይ ኢልና ግን፣ ከምዚኣ እምበር ተገበርና ሕሸና፣ ከምዚኣ እምበር ትሕሸና፣ ከምዚኣ እምበር ትሕሸና ገለ ንበሃል። ሓደ ሓዲኦም ኖ ኢሎም ጽምም ይብሉ። ጌጋ ትሰርሕ ከም ዘለኻ እንዳፈለጥካ ኸ ኣዋ። ከምኡ ሰኣል ማራይ ዘባሳጭወካ ሓቂ ሓይሽ ምስ ኮነ ማራይ ዘባሳጭወካ። ግን እዚኦም ኣዝዮም ውሑዳት ማለት እዩ። ኣዝዮም ኣዋ። ውሑዳት ዝበዝሑ ከምኡ ይኮነ። ንኣሌካሳንድራ ማኑኤል ኣብ ስደት ኣሌኮ፣ ካብቶም፣ ዋው። ካብቶም ብዙሕ ዝሰራሕኮ እያ። ኣሌኮ፣ ዋው፣ ዋው፣ ሰሪሕና ኢና ብዙሕ። ሕጂ ኣነ ብፍሉይ ወላ የዕሊላልና ኔርና ገለ ክልተ ሰለስተ ግዜ ወላ ኣነ ተገዲሰ ዝረኣኽዋ እዛ ኮነሬል ትብል ፊልም እያ። ያ፣ ያ፣ ናይ ቅድሚ 4 ዓመት። ተዘይተጋጊ ከዓ ብዙሕ ግዜ ከዓ ከም ኣርእስቲ ዋላ እውን ነልዕለላ ኢና፣ የዕልለላ ኢና። እንታይ እቲ ፍሉይነታ ካብተን ካልኦት ዝሰራሕከ? ኦፍ ኮርስ እተን ካልኦት እውን ንርእሶም ዝኸኣሉ ዳይሬክተራት ናቱ ጽባቐ ስለ ዘለዎ ያ፣ ማለት እየ። ግን ዋ። ንዓ ከም ኣብነት እየ፣ ከም ሳምፕል እየ ደምጽኣ ዘለኹ። ኩለን ጽቡቓት እየን ገለ ከይትብለኒ። ኣይ፣ ከምዚ ናይ ደረፍቲ ከይትገብሮ። ስራሕኻ ትፈትዎ ድያ? ኦ፣ ስራሕኻ ዶ እዋ፣ ጽላእ ኣጆኻ፣ ገለ። ኣጆኻ፣ እዋ። ተረዲእካ። ኮነሬል ግን እንታይ እዩ ነይሩ እቲ ናታ ፍሉይነት? ቀዳማይ ነገር፣ ምስ ኣሌክ ብዙሕ ዝበለ እንዲና ሰሪሕና። ክንድዚ ክብሎ ይክእል ቁጽሪ፣ ግን ብዙሕ ዝበላ ፊልምታት ገለ ሰሪሕና ኣለና። ከም ደራሲ እየ ኣነ ቅድም ዘድንቖ ንኣሌክ። ኣዝየ እየ ዘድንቖ። ኣብ ፍሉይ ብቕዓት ዘለዎ ደራሲ ኢለ እንደ ዝሓስቦ። እቲ ኣንግላቱ ኣዝዩ ፍሉይ እዩ፣ ሓሳባቱ ፍልይ ዝበለ እዩ። ዲያሎጋቱ ኣዝዮም ፍልስፍናውያን እዮም። ኣብቲ ፍልስፍና ከዓ ክትሓስብ እንዲ ዘገድደካ ብኡ ድኾም ከዓ ብጣዕሚ እየ ዝፈትዎ ከዓ እንታይ ስሙ። ሕጂ ምሳሌ ነዊሕ ስለ ዝሰራሕና ሲ ወላ ኣብ ዘረብኡ ሲ እንታይ ክብል ከም ዝደልየስ ብዙሕ ግዜ ይርድኣኒ እዩ። እንታይ ይሓስብ ከም ዘሎ፣ እንታይ ዓይነት ፍሬም ደልይዋ ከም ዘሎ፣ እንታይ ዓይነት ከለር ግሬድ ደልይዋ ከም ዘሎ ገለ ሲ ብኣፉ ክገልጸለይ ይሽገር እዩ። ብዙሕ ተዛራባይ ስለ ዘይኮነ ማለት እዩ። ኣብ ሓሳባቱ ግን ቀልጢፉ ዝርድኣኒ እዩ ናይ ኣሌክ ነገር። ሕጂ ናብታ ናይ ኮሎኔል ገለ ምስ መጸት እንድያ፣ ኮሎኔል ከም ፕሎት እንድያ ፍልይ ዝበለት፣ ኣባና እሞ ኸዓ ፍልይ ዝበለት እያ። ብዙሕ ሰብ መጀመርታ ከምዚ ፖለቲካ ገለ እንድያ መሲላቶ ነይራ። ማለት ሲ ናብ ሓደ ዝዓለመት ፖለቲካ ገለ መሲላቶ ነይራ። ኣይኮነን፣ ንኸምኡታት ዝዓለመት ኣይነበረትን። ጥራይ ግን ኮሎኔል ዝበሃል ካራክተር ነይርዋ፣ ጭካነ ዝመልኦ ዘለዎ ካራክተር ገለገለ። ሕጂ ብዕላል ኣብ ጣውላ ምስ ዕለልናላ ገለ መለ ብጣዕሚ እየ ፈትያ እታ ስራሕ። እታ ሓሳብ ገለ ማራ ኣኸይፋትኒ። ፍልይ ዝበለት እያ። ሕጂ ቁሩብ ኣብቲ ናትና ኢንዳስትሪ፣ ናይ ፊልም ኢንዳስትሪ ኸ ጸገም ከ ኣሎ እንዲኻ። ቁሩብ ፕሎት ቁሩብ ንደጋግም እንዲና። ኣብታ ፍቕርን ፍቕሪ ከዓ ናይ ጓልን ናይ ወድን ፍቕሪ እንዲና ብዙሕ ንሰርሕ። ሕጂ ፍልይ ዝበለት ብምዃና እየ ሽዑ ከም ስክሪፕት ማራ ፈተያ ገለ ምስ ኣንበብክዋ ኸ ማራ ፈተያ። ብዙሕ ዝተፈለየ ነገር ጌርናላ ኢና ሽዑ ብፍላይ ኣብ ሲነማቶግራፊ ኣዝዩ ዝተፈለየ፣ ንዓይ ድሓን፣ ንዓይሲ ዝተፈለየ ኢለ ዝሓስቦ ነገራት ብዙሕ ጌረላን ፈቲነላን እየ። ከም ስራሕ ማለት እዩ። ዛትስ ዋይ ይመስለኒ ይፈትዋ እየ ብዙሕ ግዜ ሲ ደስ ትብለኒ እያ። ፖስተራ ከይተረፈ ሲ እታ ፖስተር ኣቤል የማነ እዩ ሰሪሕዋ። ብሓንሳእ ኢና ነርና ኣብ ስቱድዮ። 10 ዝኾና ፖስተራት ኣደምሲሰ ኣነ ንኣቤል። 10 ዝኾና ፖስተራት ይሰርሓ። ኣብ ዓርኪ ኣይመጸትን ዘላ። ከምዚ ኣይኮነትን እታ ሙድ ናይታ ፖስተር። እታ ፊልም ከምዚ እታ ሙዳስ ኣይኮነትን ገለ። ዘደምስስ ገለ። መወዳእቱ ሓንቲ ፖስተር ተሰሪሓ። ኣጋጣሚ ኮይኑ ከማን ኣይ ቲንክ ኣብ ናይ ኤውሮጳ ገለ ናይ ፊልም ኢንዳስትሪ ኣብኡ ተዓዊታ እያ ከማን እታ ፖስተር፣ ፐርሰናሊ እታ ፐርሰል ኣቤል የማነ እዩ ሰሪሕዋ። ኣዝዩ ንፉዕ ግራፊክ ዲዛይነር እዩ ባይ ዘ ወይ። ሕጂ በዝን ወዲ ከምዚ ናይ መስለኒ ዝፈትዋ፣ ምስ ኣሌክ ምስራሕ ከዓ ፍሉይ ኣንግል ስለ ዘምፅን ዝሓስብን ገለ እዩ ኮይኑ ዝስምዓኒ። እታ ኮነሬል ፊልም ስክሪፕት ምስ ሃብኮ ካብቲ ባህ ዝበለኒ ነገራት ኣብ ሊዮን ርእዮ ዘይፈልጥ ማለት እዩ። ብጣዕሚ ዓጢቑ መፂኡ፣ በቃ ውድድር ክነእትዋ ኢና ገለ ዝብል ሓሳባት ነይርዎ። ከምዚ ዝበልኩኻ፣ ኣነ ሒዘ ዝመፅእ ባጀትን ሊዮን ሒዝዎ ዝመፅን ርእስን በበይኑ ይፀንሕ። ሽዑ ንፀድፍ ገለ እንዲ። ሕጂ ኮነሬል ኢቭን ካብ ጅቡ ወሲደ እየ ሰሪሐያ። ኣነ ዝከረኒ እዚ ኩሉ ጭቃ፣ እዚ ኩሉ በረኻ ወፊርና መፂና፣ ናይ መግቢ ደይብለይ ኣብ ጅባይ። ኣንተ ክትደፍር መዓት ኢኻ፣ ፊልም እኮ ባጀት እዩ በጃኻ እንዳበለኒ ማለት እዩ። ሕጂ እቲ ባላንስና ገለ ኣብኡ ዝነበረ ስቃያት፣ ኣብ ኮነሬል ዝነበረ ምድላዋት፣ እቲ ኣብኡ ዝነበረ ቋንቋ፣ መወዳእቱ እንታይ እዩ ደስ ድብለካ፣ እቲ ዳይሬክተር ምስቲ ካሜራማን ብቋንቋ ከራኸቡ ከለዉ፣ ሓደ ዕዉት ስራሕ ክስራሕ ምዃኑ ይረኣየካ እዩ። እቲ ከምዛ ዝበልኩኻ ግን፣ እቲ ናቱ ምድላዋት ኣብ ካልእ ክትበጽሕ እዩ ዝግባእ ነይሩ እታ ፊልም ማለት እዩ። በቲ ባጀት ሃስየዮ፣ ስክሪፕት ብጣዕሚ ፈትይዎ ተበጊሱ፣ ከምኡታት ፕሮብሌም እንተደይ ኮይኑ፣ በቃ ኣነ እውን ንሊዮን ኣይርስዖን እየ፣ ብኮነሬል ማለት እዩ፣ ደይርስዖ። ብወይ፣ ሊዮን ክበሃል ከሎስ ኮነሬል ፊልም እየ ዝዝክር ኣነ እውን ርእሲ። ሓራይ እስከ ብኸመይ እዮም ከዓይኖም ኢሎምኻ? ኤዲቲንግ ንብሎ ወይ እቲ ኣርትዖት ኢልና ብትግርኛ ንገልጾ። ትፈትዋ። እንታይ እዩ ክኸውን ዘለዎ? ሓደ እዚ ብቑዕ ናይ ኤዲቲን እዩ፣ ናይ ኣርትዖት እዩ ወይ ኣይኮነን ንብሎ። ከመይ ኢኻ ትርድኦ ወይ ከመይ ክኸውን ኣለዎ ኢልካ ኢኻ ትሓስብ? ያ፣ ኤዲቲን ክብድ ዝበለ ስራሕ እዩ። ብመጀመርቱ ባይ ዘ ወይ ክብድ ዝበለ ስራሕ እዩ። ስምዒታት ዝደሊ ስራሕ እንዲኻ። ስምዒታት እዩ ዘንብብ ኢለ ሓስብ ኣነ ኤዲተር። ድሕሪ፣ ኣብ ሓንቲ ሙቪ ሲ ድሕሪ ዳይሬክተር ዘሎ ዳይሬክተር ሲ ኤዲተር እዩ። ነታ ሙቪ ሲ ካብ ፋሕ ዝበለ ሓሳብን ስእልን ናብታ ፊልም ዘጽርያ ሲ እቲ ኤዲተር እዩ። ሕጂ ኣርታዓይ ማለት ሲ ብቐላል ሲ እንታይ ክገልጻ ክእል መስለካ? ድሕሪ ዳይሬክተር፣ ዳይሬክተር ኮይኑ ህይወት ዝዘርኣላ ንሓንቲ ፊልም ኣርታዓይ ጥራይ እዩ። ተረዲኻኒ? ሕጂ ከምኡ ኢለ ክገልጾ ክእል። በቃ ድሕሪ ዳይሬክተር ሱስ እዩ ዘሎ ህይወታ። እቲ ክብደቱ ከዓ ነቲ ዳይሬክተር ሲ ርእሱ ሲ ክትፈልጣ ክትክእል ኣለካ ማለት እዩ። ምኽንያቱ ሓንቲ ሙቪ ሲ ስእሊ ናይ ዳይሬክተር እንድያ ማለት ሲ ቪዥዋል ኣብ ኣእምሮኡ ዝቐረጻ ስእሊ እንድያ፣ ናይ ዳይሬክተር እያ፣ ናይ ደራሲ ከማን ዘይኮነስ ናይ ዳይሬክተር እንድያ። ንዓኣ ብቓላት ክግለጽ ኣሸጋሪ እዩ፣ እዚ ከምዚ ስምዒት ስለ ዝኾነ። ንዓኣ ተረዲኡስ፣ ናብ ዝጭበጥ ከውርዳ ዝኽእል እዩ ኤዲተር። ብዛ ኣርታዓይ ንብሎ ማለት እዩ። ሶ፣ ብኸምኡ ክገልጾ ክእል ኣነስ። ኦኬ። ሕጂ ብዙሕ ካዩ፣ እቲ ዳርጋ እቲ 90 ሚእታዊት ናይ ስራሕኻ፣ ንስኻ እንድሕር ስኢሊ ባዕልኻ ዝሰኣልካዮ ተኾይኑ፣ ንስኻ ኢኻ ጌርካዮ ዘለኻ ኤዲተር ማለት እዩ። እዋ። ይቐልል ዶ? ባዕልኻ ስኢልካ ባዕልኻ ኤዲት ትገብሮ? ወይሲ ባዕልኻ ስኢልካ ናብ ካልእ ኤዲተር ምሃብ ከዓስ ካልእ ተወሳኺ ኣይድያ ስለ ዝፍጠር ክልተ ርእሲ ይኾነልካ ስለ ዘሎስ፣ ኣብኡ ዶ ከመይ ይሓይሽ? እንተ ተኻኢሉ እቲ ሰኣላይ ኤዲተር ክኸውን ኣዝዩ ብሉጽ ጽቡቕ ነገር ኢለ እሓስብ ኣነ። እንታይ ይመስለካ መርሓባ? ሓደ ግዜ ዝክሮ ሲ፣ ፕሮፌሰር ኣምባሳጀር ዝበሃል ኔርካ ኢኻ፣ ብሓንሳእ ኔርና ከማን ኣብ ባህላዊ ጉዳያት ዝወሰድናዮ ኮርስ ሲ፣ እንታይ ይብል ነይሩ ዘይርስዓ ዘረባ ሲ፣ ሓደ ሲኔማቶግራፈር ሙቪ ድዩ ቪድዮ ክሊፕ ድዩ ዋትኤቨር ነገራት ክስእል ከሎስ ኤዲት እንዳገበረ ክስእል ኣለዎ ክብል ሲ እዛ ቃል እዚኣ ዝዝክራ እየ። ኤዲት እንዳገበረ ክስእል ኣለዎ ማለት ከዓ ኤዲት እንታይ ምዃኑስ ክፈልጦ እንድዩ ዘለዎ ብመሰረቱ። ኣብ ርእሱ ሲ ኤዲት ክገብራ ዘለዎ፣ ሽዑ ክስእላ ከሎ ሲ ህይወት ዘለዋ ኮይና ክትስኣል ማለት እዩ። ሶ፣ ኣብቲ ስእሊ እኳ ኤዲት እንዳገበርካያ ድሕር መጺኻ፣ እቲ ስምዒታት ሒዝካዮ ኢኻ ትመጽእ ድሓር። ከማ ክብለካ፣ እቲ ስምዒታት ሲ ሒዝካዮ ኢኻ ትመጽእ። ምኽንያቱ ናይቲ ዳይሬክተር ስምዒታት ካብ ኮፍ ኢሉ ከዕልለካ ኣብቲ ኣክሽን ምስ ተባህለ ኣብኡ ዝፍጠር ስምዒታት፣ ኣብኡ ዝመጾ ነገራት ንዑ ከተንብቦ ይቐልል። ኣብ ፊልም ማለት እዩ። ያ። ንዑ ኣንቢብካ ክትርድኦ ይቐልል ብዓሰርተ ኢድ ካብ ብስክሪፕት ወይ ከዓ ካብ ብቓላት ክዕለካ። ስለዚ እቲ ሰኣላይ ኤዲተር ተኾይኑ፣ እዚ ዓይነት ብልጫስ ኣለዎ ኢለ ሓስብ። ካብ ሓደ ርእሲ ክልተ ይሓይሽ ዝበልካ ንሳ እውን ንቕበላ እየ። ግን ናይታ ፊልም ስምዒታት ልክዕ ክረኽቦ ይኽእል እዩ ኢለ ግን፣ ቁርብ ከይጎድል ማለት እየ። ካብቲ ሰኣላይ ሒዝዎ ዘሎ ስምዒታት ባዕሉ እሞ ተገይርዎ ዝመጽእ ጽባቐታት ሲ ከይጎድል ኢለ ይሓስብ ኣነ መስለኒ። ብልክዕ ከም ካሜራ፣ ከም ኣብ ሲኔማቶግራፊ ዓይነት ናይ ካሜራ፣ ዓይነት ናይ ትጥቀመሉ ብርሃን፣ ብሓፈሻ ዓይነት ናይቲ ሲኖግራፊ ወይ ናይቲ ሴቲንግ ንብሎ ገለ፣ ከም ብንብረት ደረጃ እዩ። ብዝተፈላለዩ ሕጂ ንኣብነት ከምዚ እቶም ፕሮፌሽናላት ኣብ ሃሊውድ ገለ ዘለዎ ገለ ክብለካ ኣይክእልን፣ ግን ብዘለና ዓቕሚ ማለት እዩ። ነቲ ንውንኖ ንብረት ንፈልጦ ኢና ወይ ኢልካ ትሓስብ ዶ? መሲ እንታይ ስለ ዘስተብህለ ኣብ ኩሉ ይብልኒ፣ ኣብ ማጆሪቲ ኣይብልኒ፣ ግን ኣብ ገለ ገለ ግን እንታይ እዩ፣ ብልጽቲ ካሜራ ሲ ብሉጽቲ ስእል ኢለ ይሓስብ፣ ኢሉ ሰብ ይሓስብ። ኣነ ኻሳ ማሽን እያ፣ እቲ ዘስእላ ሲ እቲ ብልዕሊኣ ዘሎ እዩ። እቲ ኦፕሬት ዝገብራ እዩ ኢለ ይሓስብ። ከመይ ይርድኣካ ከምኡ? እወ፣ እዚኣስ እንኳዕ ኣምጻኻያ ከማን መራ ዓርከይ። ኣብ ብዙሓት እንዲና ንሪኣ ካባይ ኣትሒዝካ ማለት እዩ። ካሜራማን ትኾንካ ናይ መርዓ ድዩ ናይ ሙቪ ድዩ ሲኔማቶግራፈር ዝኾነ ይኹን ጸገም ዘለዎ ኣይኮነ። ኣብ ካሜራ እምነት ኣይግበርን እዩ። ኣብ ማሽን ሲ እምነት ሲ ክትገብር የብልካን። እቲ ዝበዝሕ ፐርሰንት ስኻ ኢኻ እቲ ሲኔማቶግራፈር፣ እቲ ሰኣላይ ስኻ ኢኻ። መመላእታ እያ ትኾነካ እታ ካሜራ። ሕጂ ኣፕዴትድ ዝኾነ ካሜራ ክህልወካ የብሉ ማለት ኣይኮነን። ኣለዉ፣ ክህልወካ ኣለዎ። ኣፕዴትድ ዝኾነስ ክህልወካ ክኽእል ኣለዎ። ዳርጋ ዝበዛሕና ኩላትና ከማን ከይንኸውን ኢለ ሓስብ ከይፈለጥና ኢና ንቕይረን እተን ካሜራ ወይ ንጉሕፈን ካልእ ካሜራ ንገዝእ ገለ። 5D ማርክ 4 መፅያ ኣላ ትበሃል። ኦኬ፣ ዳርጋ ኩሉ ሰብ ገዝኣ ብኣ ሰርሕ ገለ ገለ ገለ። እቶም ጸዓዱ ኸዓ ቁልጡፍ መዓት እዮም፣ እዞም ቻይና ድዮም ከዓ ቁልጡፍ መዓት እዮም፣ ከዓ ጣዕ ኣቢሎም ከዓ ገለ ምጽኡ ሽዑ ከዓ ናብኣ ከዓ ሽዑ ስገር። ከምኡ ግን ኣይኮነን። እዘን ካሜራታትና ናይ ሎሚ ዘለዋ ብፍላይ መራ እየን ዝተራቐቓ፣ ብጣዕሚ እየን ዝተራቐቓ። ነዊሕ እዋን እዩ ዘድልየካ ወረ ክትፈልጠን፣ ብቕዓተን ንክትበጽሖ፣ ንክትፈልጠን፣ ንክትውድአን ብሓጺሩ። ተረዲኻኒ? ብዙሕ ግዜ እዩ ዘድልየካ። ገና እዚ ከይበጻሕና ኢና እንታይ ዝበሃል ንገብር። እቲ ሽግር ከዓ እንታይ ይመስለካ? እምነትናስ ኣብቲ ካሜራ ስለ ዝኸውን ዘሎ እዩ፣ ኣብቲ ማሽን ስለ ዝኸውን ዘሎ እዩ። ሕጂ ብዙሕ ሰብ እዚኣ ይጋግያ ኢለ ሓስብ። ኣነ ከም ሊዮን ይጥንቀቐላ እየ ኢለ ይሓስብ። ንጎ ንጎ ካሜራ ስለ ዝቐየርካ ንፉዕ ሰኣላይ ኮንካ ማለት ኣይኮነን። ንጎ ንጎ ብልጽቲ ካሜራ ስለ ዘምጸኻ ብሉጽ ሰብ ኮንካ ኣለኻ ማለት ኣይኮነን። ኖ፣ ከምኡ ኣይኮነን። ዘይርስዖ ሲ ፕሮፌሰር ኣምባሳጀር ክምህረና ከሎ ሲ ትዝክራ ትኾንካ 5D ማርክ 2 ትበሃል፣ ኣብዘን ናይ ቀደም ንብለን ካሜራታት ገለ ገለ ገይሩ ዝምህረና ነይሩ። እቲ ዝስእሎ ነበረ ስእሊ ግን ናይ ሆሊውድ ዝመስል ነይሩ። ባይዘ ኣደናቂ እዩ ነይሩ። ሽዑ ኣነ ሽዑስ ክግረም ይጅምር ኣለኹ። ኣይ ቲንክ 17 እንዲ 16 እንዲ ሓቂ ይመስለኒ ናይ ፕሮፌሰር ኣምባሳጀር። ኦኬ ኢለ ሽዑ እታ ዘን ካሜራታት እባ ከይፈለጥና ኢና ንጉሕፈን ዘለና ገለ ኢለ። ኣብቲ ሰዓት ከምኣ ካሜራ ነይራትኒ እያ ከም ናቱ። ከም ማራ ኣረጊት እየ ዝፈልጣ ነይረ ሽዑ እታ ካሜራ። ኣይወስዳን እየ ከማን ኣብ ስእሊ ነይረ፣ ተሕፍረኒ እያ ነይራ፣ ተረዲኻኒ? ተራኽቦ ሰንቢደ ሽዑ። ከይፈለጥናየን ኢና እሞ ንጉሕፈን ዘለና ማለት እዩ። ኣይንፈልጠን ኢና ዘለና ማለት እዩ። ንወዳደር ኢና ዘለና ማለት እዩ ሽዑ ኣብ ምባል በፂሐ። ስለዚ እዚኣ ሲ ጌጋ እያ ኢለ ሓስብ። ከይፈለጥናየን ኢና ንቕይረን ዘለና። ንቀዳደም ከ ኣለና ከዓ ኣብተን ዝመፃ ዘለዋ ንጎህ ንጎ መስለኒ። ኦኬ፣ ናይ ከምዚ ዝበልካ ኣብ ኣፍልጦ ዝተመርኮሰ ኮይኑ ይስምዓኒ እዚ። ሕጂ ናይ ኩሎም ከወክለካ ኣይደልን እየ፣ ግን ኣፍልጦኻ ኣብ ምዕባይ ኣብዚ ሲኔማቶግራፊ ኣቐዲምካ እኳ ፕሮፌሰር ኣምባሳጀር ትገልጾ ጸኒሓ ዝወሰድካዮም ኮርስ ወላ ኣብኡ እንዲና ንሕና ተሃሲና ዝብል ኣነ ኣብቲ ሞያ ሲ ንዕኡ ዝኸውን ብቑዕ ናይ ትምህርቲ ዕድላት ከይረኸብና ወይ ዘይንረክብ ምዃንና ገለ ይብል እየ። ግን ብነብሱ ሰልፍ ቶት ወይ ነብሰ ባዕሉ እንዳመሃራ ስለ ዝመጽእ ገለ ንዕኡ ንምዕባይ ከ እትወስዶም ኮርሳት ድዮም ወይ ባዕልኻ ትገብሮም እንታይ እንታይ ኣለዉ ወይ እንታይ ጌርካ? ሕጂ ካብ መጀመርታ ኣብ ኤርትራ ከለና ሕጂ ኩሉ ግዜ ትበሃል ነገር ከምዚ ናብ ታሽሙ ዳ ከይትኸውን እምበረ ከምዚ ናይ ቀጻሊ ዲና ክነስተማስል ክንነብር ገለ ዳ ከይትኸውን እምበረ እቲ ኮሌጃት ዩኒቨርሲታት ዘይምህላው ናይቲ ኣርት ዝበሃል እንታይ እዩ ዝበሃል እሱ ቀንዲ ሃስያ እንድዩ፣ ሃስያ እዩ። ኤኒወይ ካብቲ ኣብዚ የለ ግን ቁሩብ ተይ ከዓ ንሕና ዕድል ዝገበርናዮ ኣብ ናይ ባህላዊ ጉዳያት ነበሩ በዓል ፕሮፌሰር ኣምባሳጀር ገለገለ ነይሮም ነናእሽቱ ኮርሳት ዝህቡ ገለመለ። ኣነ ኣብዚ ከምሳት ሓሊፍኒ ይፈልጥኒ ኣብ ብዙሕ ወረብ ኩሉ ከይከውን ሓሊፍኒ እውን ኣይፈልጥን። ተገዲሰ ይመሃር ነይረ ገለገለ። ሞር ግን ካብ ምስ ወፃና ከዓ፣ ምስ ወፃና እቲ ኢንተርኔት ዝበሃል ኣክሰስ እንድዩ ብቐረባ ረኺብናዮ፣ ኣብ ሞባይልካ፣ ኣብ ኮምፒውተርካ ገለ ብቐረባ ገለገለ ተረኺቡ። ኣነ ንዑ እየ መዝሚዘ ባይዘወይ መርሓዊ ነቲ ናይ ኢንተርኔት ኣክሰስ ዝረኸብናዮ፣ ንዕኡ ሲ ጽቡቅ ገይረ ዝመዝመዝኮ ኮይኑ ስምዓኒ። ምክንያቱ ዩኒቨርሲቲ ድልየካኒ እኮ ኣብዚ እዋን እዚ፣ ኣብዚ እዋን እዚ ዩኒቨርሲቲ ድልየካኒ። ኣብ ዩቲዩብ ዘሎ ኮርሳት ዘይተኣደኑ እዩ። ኣብቲ ጎግል ኣቲኻ ትረኽቦም ጽሑፋት ዘይተኣደኑ እዮም። ናይ ሲነማቶግራፊ ናይ ድላይካ ዓውድታት ማለት እዩ። ሕጂ ኣብዚ ዘጥፋእክዎ ግዜ ብዙሕ ብዙሕ እዩ፣ ብዙሕ እየ ተጠቒመሉ ኢለ ሓስብ ከዓ። ሕጂ ናይ ቤዚካሊ ካብ ስደት ካብ ንወፅእ እቲ ናይ ኢንተርኔት ኣክሰስ እዩ ንዓይ ዋና ዋና ነገር ነይሩ። ኣብ ኤርትራ ግን ከም ዝበልካዮ ንኣሽቱ ንኣሽቱ ኮርሳት፣ እቲ ሰልፍ ቶት ከዓ ብዓንዲ ርእሱ ኣሎ፣ ምስ ዓበይቲ ስነ ጥበባውያን ምስራሕ ከዓ ርእሱ ዝኸኣለ ዩኒቨርሲቲ እዩ ከዓ። እሱ ከዓ ቦትኡ ኣሎ። ከምዝን ከምዝን ከዓ ብዙሕ ብዙሕ ወሲድና ማለት እዩ። ኣሎ ማለት እዩ። ዋና ገለ ማለት እዩ። እውን መጋይስ ትኾና ኣይርስዕ። ክሰንቢደ ብጥልመት ክሰኪሐ ግንጎሪሕ ሓሳዊት። ዝብሎ ጠፊኡኒ ዝናገሮ ብናፍቆቱ ወይ ዝሰዓሮ ኣለኹ ከምታ ትፈልጥኒ ስልኺ ሒዘ ብተስፋ ይጽሊ። መለይ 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 መለይ። ኮርያ መዓር ሓቀይ እንደ ክሰዓር ኣጣቕም ሰሪፃ እንድያ ኣትያ ደመይ ፈቴኪ ተልክዋ ታይ ትብል ትብልዎ። ሽኮር ተፈታዊ ቆጸራ ባይተንውእ ናይ ሙደይ በጃኻ ጌታ ስዕም ሰዓመኒ ስዕም ሰዓመኒ ስዕም ሰዓመኒ እንዶ። በረከት ወዲ ኣዳም መፍቶ ቁሪ ዝሓድር ንግዳም ጥምለየ ጥምል ብል ኣመና ኣንቢርክያ ንብኽብ ሽርጓና ጥምብል ጥምብለየ ጥምብል ጥምብለየ ጥምብል ጥምብለየ ጥምብል ጥምብለየ። ከም ገለ ሕልፍ እንተልኪ ብገዛውትና ሓደ እራ ኩሉ ረሲዕኪ ተቐልቀሊ ቤትና ከም ወዝቢ ሕልፍ እንተልኪ ብኣፍ ደገና ሓደ እራ ፍቓድኪ ይኹን ዳግም ምርኻብና። ብሕሙመይ ኣለኹ ዝክረኪ ምሳኺ ዕልል ዋላ እንከየለኺ። ትተና ውሽጠይ ፍቕሪ ትበክር ንጉድ ልበይ ንበይ ዓይለዶ ይቕረ ክሕንግድ ልዕሊ ድሌታ ናተይ ይግድል ዓዲገላ ልበይ ትውረሶ ኣባቢዳ ፍቕሪ ትደብሶ። ናብታ ኤዲቲንግ ክመልሰካ ነጢረያ እንዴ። ኣብ ኤዲቲንግ ፍሉይ ዓቕሚ ወይ ብፍሉይ ዓቕሚ ኣርእየላ ወይ ፍሉይ ኣቢለላ ኢላ ሲ ከምዚ ሓንቲ ሳላ እንድያ ንእምነት ስድርላ ጠቐማ እንድበሃል ምሻለ ሕልፍቲ ኩሉ ኦፍ ኮርስ ድኻምካ ጉልበትካ ወላ እቲ ፈጠራዊ ክእለትካ ገለ ስለ ተውፀሉ ኩሉ ግዴታ እዩ። ግን ሓንቲ ገለ ወይ ክልተ ገለስ ይርከባ እየን። እዚአን ሲ ብፍሉይ ሲ ኣይርስዐን እየ፣ ደስ ከኣብላኒ ትብለን። ኣብ ኤዲት ምሽ ዶ? ኣብ ኮሮኔል እየ ወላ ክምለስ ሕጂ መስለኒ። ኣብኣ ዝያዳ ሃልኪ፣ ዝያዳ ፍሉይ ኢለ ዝሓስቦ ነገር ዝገበርክዎ። ጽቡቕ ድዩ ተሰሪሑ ኣይጽቡቕን ገለገለ ኣይደኖ። እቲ ሰብ ነናቱ ታሽሙ ክወስድ ይኽእል እዩ፣ ችግር የብሉ። ኣብኣ ግን ሞር ደኺመ፣ ሞር ሰሪሐ፣ ሞር ገለ ገይረ ኢለ ሓስብ። ብፍሉይ እሳ። ባይ ዘ ወይ ንውድድር ስለ ዝተሓስበት እያ እሳ ከዓ። ሞር ስታይ ጌርካ። ሞር ሃልኪ ወሲድና ኣላ፣ ሞር ደኺምና ኣላ፣ ገለ ኣየወዳደርናያን፣ ዝተፈላለየ ነገራት ነይሩ። ግን ብኸምኡን ወዲ ከምኡንሲ ዝያዳ ዶ ጽዒረላ ኢለ ሓስብ እታ ስራሕ እቲኣ። ወላ ኣብ ኤዲት ከማን ኣብኣ ንዓ ምበልክዋ ነይረ። እዚኣ ኣብ ሙቪ እያ፣ ኣብ ቪድዮ ክሊፕ። ኣብ ቪድዮ ክሊፕ ሕጂ ብኽልቲኡ፣ ብሲኔማቶግራፍን ብኤዲትንን። ኣለታ? ዋይ፣ እንታይ ኣብ ኤዲት፣ ኣብ ቪድዮ ክሊፕ እዚኣ ኢለስ፣ ኢልና። እዚኣ ኢለ ክፈልያስ ኣይክእልን። መሻ? ያ። ሕራይ፣ ብሓፈሻ ናብ ተወስታይ ክመልሰካ ሕጂ ከማን። ሲኔማቶግራፈራት ወይ ሰኣልትን ኤዲተራትን ስፔሻሊ ማለት እየ። ብፍሉይ ሓንቲ ትሕመይ ኢላ፣ ወይ ከዓ ሰብ ደይ ትዋሓጠሉ ነገር ኣለ። ሳኻ ግዜ። እወ። ግዜ፣ እወ። ኣነ ከማን ጆክ ሰሪሐላ ነይረ፣ ሓደ ግዜ። እወ። ምዝክራ እየ። እዚ እንታይ እዩ ጸገም? ሕጂ ባይ ዲፎልት የድለካ። ግድን ኤዲተር ይሕመይ። ንፉዑ፣ እቲ ግዜኡ ዘኽብር ኣየኽብር። ምክንያቱ እቲ ልምዲ ኮይኑ ኣሎ በቃ። እንታይ እዩ እቲ ጸገም? ሕጂ ዝያዳ ኤዲተር እዩ ዝሓመም፣ ምሽ ሓቀይ? ኤዲተር። ኤዲቲንግ፣ ኤዲቲንግ ሰኣላይ ዘይኮነስ ስፔሻል። ኤዲተር እዩ። እንታይ ድዩ መስለካ መራ ሓወይ? ቀዳማይ ነገር ኤዲት ማለት ሲ ስምዒት ማለት እዩ፣ ሙድ ማለት እዩ። ሎማዓንቲ ሲ ኮፍ ኢልካስ ክትሰርሓ ዝነበረካ ሓንቲ ሓሙሽተ ሲን ንበለን ነይረን ክኾና ክእላ እየን። ሙድካ ሎማዓንቲ ጽቡቕ ተዘየለ ግን ክትሰርሓ ኣይትኽእልን ኢኻ። ፈጺምካ ክትሰርሓ ኣይትኽእልን ኢኻ ኤዲት። ርቕቕ እንዳበልካ እንዲኻ ትሰርሕ ኣብ ኤዲት ከዓ። እዞም እቶም ዲቴይላት ዶ ገለ ድቕቕ እናበልካ ኢኻ ትሰርሕ። ኣዚኻ ኮንሰንትሬት ጌርካ ትሰርሕ ገለ። ሕጂ ሎማዓንቲ ክትሰርሓ ዝነበረካ ገለ ከም ሙድ ተዘይመጺልካ ብቐትሩ ስርሓ ስርሓ ገለ ተዘይመጺኡ ገለ ትገድፋ ኢኻ። ትገድፋ ኢኻ። ሎማዓንቲ ይመጸልካን ግን ሰሙን ሙሉእ ድሕሪ ገዲፍካ እዩ እቲ ሽግር ዝመጽእ። ተረዲኻኒ? ሕጂ በዝን ወዲ ከምዝን ይመስለኒ። ኣሎ እዋን ኣሎ ክትሰርሓሉ ዝመጸልካ ኮፍ ኢልካ ኣብ ኤዲት ማለት እዩ። 8 9 ሰዓት ኢና ንዛረብ ዘለና፣ 10 ሰዓት ኣብ ኮምፒውተር ኮፍ ምባል ማለት እዩ። ኣሎ ግዜ ኸዓ 10 ደቂቕ ኮፍ ክትብለሉ ኣይትኽእል። ሕጂ ብውን ወዲ ከምኡን ከይከውን መስለኒ። ከምዚ ናይ ሳርቶ እኳ እዩ ተቐይሩ እቲ ሕሜታ፣ ዋላ ብቻ ሳርቶ ሲ ካብቶም ድሕመዩ ይበሃል ካብ ካልኦት ዓውድ። ገለ ገለ ኤዲቲንግ ናይ ኤዲተራት ገለ ትሪኦ ግን ናብ ከምኡ ገጹ ይኸይድ። ከምቲ ወላ ድብለካ ቀጻሊ ዝነግረካ ምሽ ኣሎ። ሕጂ እቲ ካስተመር ወይ እቲ ዳይሬክተር ድሓን ንበሎ ድሓን ነቲ ናይ ኤዲቲንግ ሜላታት ከዓ ይፈልጦ ድዩ? እንታይ ይግበር? እንታይ ኢኻ ክትገብር ዘለካ? ገለ። ሕጂ ደስ ይብላኒ እተን ዝገብርወን እተን ኤክስኪዝ፣ እተን መመኽነይታታት ከዓ ደስ ይብላኒ እየን ኣነ። እዚ ዝበልኩኻ በቃ። ሕጂ እንታይ ድዩ መስለካ? እዚ ስእሊ 4K እንድዩ፣ ካፕቸር ከይኮነ እቲ ኢንኮዲን ኣይመጽእን እዩ ይብለካ። ኣሃ። ኢልካ እየ ትኸይድ። ኣነ ሕጂ ወይ ምናልባሽ ገለ ገለ በቲ ናትና ኣካይዳ ስራሕ ይብለካ ኣለኹ። ንሓደ ቪድዮ ክሊፕ 6 ወርሒ ክወስድ እዩ ኢልካ ትሓስብ። ኣነ ሕጂ ከምኡ እፈልጥ 6 ወርሒ ወይ ገለ ገሊኡ እውን ዘይትረኽበሉ። ኣነ ሕጂ ፊልም ምልእቲ ዘይፈልጥ ዘይረኣኽዋ ኣላ። ጠፊኣ? ወሲድዋ እቲ ኤዲተር በይኑ ሪኣ ኣሎ። ገለ ሕጂ ከምኡታት የጋጥም እዩ ማለት እዩ። ሕጂ ኣነ ምስ ዲሲፕሊን ክንቆጽሮ ንኽእል። ኖ፣ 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 ኖ። ሕጂ ጀነራል መመኽነይታ እየ ክበካ ጸኒሐ፣ እዚ ናይ ስምዒት ዶ፣ ሙድ ዶ፣ ገለ መለ እምበር። ዋ፣ እዚኣ ናይ ዲሲፕሊን ጉዳይ እያ። ማለት ሲ፣ ናይ ዲሲፕሊን ጉዳይ እያ እዚኣ። ዘይምድላይ ድሕር ኣሎ ኮይኑ ካልእ ሕቶ እዩ። ማለት ሲ፣ ጠቕሊልካ ድሕር ክትሰርሖ ዘይደሊ ዘለኻ ኮንካ ካልእ ሕቶ እዩ። ኣነ ከምኡ ስለ ዘይገብር ሕጂ ቅኑዕ ኢለ ወይ ክካትዓካ ገለ መለ ኣይክእልን። ካብ ዲሲፕሊን ወጻኢት ኢለ እየ ዝሓስባ እዚኣ። ማለት ስራሕ ሰብ እንድዩ። እዎ። ካብ ተቐበልካዮ ብሓላፍነት ከዓ ሰርሖ ጥራይ ዘለካ ወይ ከዓ ኣይሰርሖን እየ ምባልካ ጽብቕቲ እያ። ሕጂ ናይ ዲሲፕሊን ጉድለት እዩ እዚ። ዘይቀልዓለም፣ ዘይቀልዓለም። ሕጂ ከምዚታት ብዙሕ ተርእዮታት ስለ ዝረአ ማለት እዩ። እዚ ኣብታ ሲኔማቶግራፍን ኣብታ ኤዲቲንን በቲ ዓይነት ጠሚትና፣ እዚ ንሰርሖ ዘለና ስራሓት ኣብ ከመይ ደረጃ ኣሎ ኢልካ ትሓስብ? ኣብ ምህላው ደረጃ ኣሎ። ደሓን ብሉጽ ኣሎ ኣይኮነን። ኣብቲ ዘ ቤስት ደረጅኡ ኣሎ ገለገለ ኣይኮነን። ግን እንቋዕ እባ ሰራሕና ኸዓ፣ እንቋዕ ሰራሕና። ተዘይንሰርሕ ደኣ እሞ ክመውት፣ ተረዲኻኒ? ካብ ዘይምህላው ምህላው ጥራይ ስለ ዝሓይሽ፣ እዚ ዘሎስ ኣሳልይዎ ኣሎ ጽቡቕ ነገሩ። ጽባሕ ንግሆ ዝፍጠር ካልእ ዝበለጸ ነገር ይፍጠር ይኸውን፣ ተስፋ ገብር፣ ይፍጠር እዩ እውን። ተረዲኻኒ? ሕጂ ብሉጽ ኣይኮነን፣ ሕማቕ እውን ኣይኮነን። ተረዲኻኒ? ኣብ ደሓን ደረጃ ኣሎ ኢለ ግን ክዛረብ። ዳራይ ከምዚ ዝገለጽካዮ እንተ ደኣ ኮይኑ፣ ምህላው ኣትሊስት ሰርቫይቭ ገብር ኣሎ፣ እንቋዕ ሰራሕና ካብ በልካኒ፣ እቲ ከነማልኦ ኣለና ወይ ክንገብሮ ኣለና ትብሎ ብሓፈሻ ኣብ ኩሉ ኣብዚ ቀዲምና ዝገለጽናዮ ናይ ዲስፕሊን ክኸውን ይኽእል፣ ናይ ፍልጠት፣ ምሻሎ ብሓፈሻ ከነማልኦ ኣለና። ወላ ኣብቲ ጥበባዊ፣ ኣብቲ ክሪኤቲቪቲ ናይቲ ናይ ሞያው፣ ናይ ነፍሲ ወከፍ ዓውዲ ሞያ ማለት እዩ፣ ኣብ ኩሎም እንታይ ኣሎ ትብል? ዋ፣ ሕጂ ሓንቲ ሓቂ ኣላ ኣብ ህይወትሲ፣ ሰብ ኮንካ ክትጓዓዝ ተኾንካስ፣ ክትህሉ ዘለዋ። ሲኔማቶግራፊ፣ ኤዲት፣ ገለገለ እሱ ጥራይ፣ ዋላ ካብ ኣርት ወፃኢ፣ ዋላ ኣብ ኩሉ ዓውዲ ማለት እየ፣ ዲሲፕሊን ክህሉ ይኽእል ኣሎ። መርሓዊ፣ ዲሲፕሊን ክህልወካ ይኽእል ኣሎ። ናይ ስራሕ ዲሲፕሊን ሲ ክትፈልጦን ከተኽብሮን ኣለካ። ምክንያቱ ናይ ስራሕ፣ ናይ ህይወት፣ ናይ ኩሉ ነገር ዲሲፕሊን ዘይተማልእ ተኾንካ፣ ምስ ሰባት ክትረዳዳእ እውን ኣይትኽእልን ኢኻ። ተረዲኻኒ? ሕጂ እታ ንስኻ ተጉድላ ናይ ስራሕ ዲሲፕሊን ከቢድ ዕንወት ትፈጥር ኣላ። ከቢድ ዕንወት እዩ ትፈጥር ከዓ። ሕጂ ንኽንደይ ሰብ ኢኻ ትለኻኽም ማለት እዩ። ሕጂ እንታይ ይብል ኣነ መስለካ፣ ብፍላይ እዞም ካሜራማን፣ ኤዲተራት፣ ሕጂ ንምንኣስና ዘለዉ፣ ጽቡቕ ዝመጹ ዘለዉ ገለ ናይ ስራሕ ዲሲፕሊን ግድን ክህሉ ኣለዎ። ግድን ድሕር ጌርካዮ ከዓ ንዓኻ እዩ ዝጠቕመካ፣ ናብ ህይወትካ፣ ናብ ስራሕካ ማለት እዩ። ሎማዓንቲ ሰሪሕካ ክትውዳእ ኣይከኣልካን፣ ኤዲተር ኢኻ፣ ሎማዓንቲ ሰሪሕካ ክትውዳእ ኣይከኣልካን፣ እወ፣ ጸገም ዘለዎ ኣይኮነን። እወ፣ ቴሌፎን ጋግ ናይ ትዕጸዋ እንታይ ማለት እዩ? ካሜራማን ኮንካ ሎማዓንቲ ክትወፍር ኣይከኣልካን፣ ዝኾነ ነገር ኣጋጢሙካ ገለገለ፣ እወ፣ ቴሌፎን ደዊልካ እዩ ዝንገር። ከምዚ ቴሌፎን ዕጹው ኣቢልካሲ፣ ስውር ስውር ገለገለስ ኣይበሃልን እዩ። ክትሰርሕ ከለኻ ተማልኦም ዘለካ ዲሲፕሊናት ኣሎ። ሕጂ ኣነ ኣብቲ ዓንኬል ዲሲፕሊን ክዘውር ደስ ብለኒ። ብሓሳብ ማለት እየ፣ ተረዳእኒ? ኩሉ ሰብ ከዓ ከማልኣስ ክጽዕር ክኽእል ኣለዎ ኢለ ሓስብ። ተዘይኮይኑ ግን ኣሸጋሪ እዩ። እዛ ክትብለን ጸናሕካ ማለት እዩ። 6 ወርሒ ገይራ ሓንቲ ክሊፕ ወይ ከዓ ዝጠፍአት ሓንቲ ፊልም ኣላትኒ ኢልካኒ፣ ተረዳእኒ? ሕጂ እንታይ ኣጋጢምዎ እቲ ኤዲተር ገለገለ ይፈርዶ ኣይኮንኩን ዘለኹ። ኣብ ብዙሕ ግዜ ግን ኣጋጥመና እዩ ከምስታት። ኣብ ብዙሕ እዋን። ሕጂ ነዚኣስ ክንጥንቀቐላ ኣለና ኢለ ሓስብ። ብፍላይ እዞም ሕጂ ብንኣስና ዘለዉ ማለት እየ። ምስኣ ትኸይድ እያ። እቲ ክንዕቅቦ ኣለና ትብሎ? ምክብባር። ምክብባር ክዕቀብ ክኽእል ኣለዎ። ሓጎስ እንታይ ክብል ሰሚዐ ይመስለካ? ሓጎስ ሱዚኒኖ ኣብ ኢንተርቪው ሲ፣ ቅድሜኻ ጸሓይን ጥበብን ዝረኣየ ሲ ከተኽብሮ ጥራይ እዩ ዘለካ። ተረዲኻኒ? ሕጂ እቲ ብእንግሊሽ ከዓ እቲ ሲኒየርካ ንብሎ ማለት እዩ። ተረዲኻኒ? ከተኽብሮ ኣለካ። እቲ ዓቢ ከዓ ነቲ ምንኣሱ ከዓ ከኽብር ከዓ ግዴታ ኣለዎ። ተረዲኻኒ? እዋ። ተኸባቢርካ ክትከይድ ክትክእል ኣለካ። ነይራ እያ እዛ ምክብባር፣ ኣብቶም ዓበይቲ ኣርቲስትና ኩላቶም ማለት እዩ። ኣዝዩ ምክብባር ነይሩ እዩ ገለ። ንሕና እውን ዓቂብናያ ኣለና ኢለ ሓስብ። ተዛማዲ ክንድኦም እኳ ክኸውን ኣይክእልኒ። ተዛማዲ ግን ደሓን ዶ ተዓቂባ ኣላ ኢለ ሓስብ። እሳ ተስፋ ገብር እሳ ከም ዘለዋ ክትከይድ። ምክንያቱ፣ ኣነ ንዓኻ ተዘየኽቢረካ፣ ንስኻ ንዓይ ተዘየኽቢርካኒ፣ ክንሰርሕ እውን ኣይንክእልን። እሞ እዚ ኸዓ እዚ ናይ ጥበብ ከዓ ምንባብ ዝደሊ፣ ስምዒታትካ ምፍልላጥ ዝደሊ ገለገለ ተዘይተኸባቢርካሉ እዚ ወላ ሓንቲ ትርጉም ኣይብሉን። ስለዚ እዚ ግድን ግድን ከማን ክዕቀብ ክኽእል ኣለዎ። ሕጂ ከምዚ ሓደ ራእይ ነይሩ ኮፍ ኢልካ ትዕልለሉ፣ ከምዚ ነቲ ፊልም ኢንዳስትሪ ኣብ ላዕሊ ንምብጻሕ ዝግበሩ ጻዕርታት፣ ሓደ ነገር ማራ ደስ ዝብለኒ ኣብ ሊዮን፣ ነቶም ቅድሚ ዝነበሩ ካሜራማናት ከልዕሎም ከሎ ብኣድናቖት ከልዕሎም ከሎ ኢልካ እቲ ካልእ ነገር ደይኮነስ እንዳጠቐሰ ነቶም ቪድዮታት እንዳጠቐሰ ገለ ዝነበሮ ባህጊ ይረኣየካ። እዚ ኩሉ ስራሕ ኣፍርዩ ከምዚ ዝበልካዮ ብድሕሪ መጋረጃ ኮይንካ ሊዮን ሰመረኣብ መን እዩ ንዘይፈልጥ ሰብ ርዱእ እዩ። እቲ ስራሕ ክፍተሽ ጥራይ እዩ ዘለዎ። ኣነ እንታይ እየ ድብል ግን፣ ተቐቢሉስ ኣቐቢልዎ እዩ ነቲ ሞያ፣ ነቶም ድሕሪኡ ዝመጹስ ኣቐቢልዎ እዩ ይብል ኣነ። መሰጋገርስ ኮይኑ እዩ ሊዮን። ካብዚ ላዕሊ ብቕዓቱ ከርእየሉ ዝኽእል ባጀት፣ ንብረት እንተዝህሉ ኣብ ነቲ ፊልም ኢንዳስትሪ ዓብዪ ኣስተዋፅኦ ምኾነ ነይሩ። ግን መሰጋገሪ ኮይኑ እዩ ይብል ኣነ። ሊዮንስ መሰጋገሪ ናይቶም ዓበይቲ ሰኣልቲ ከም በዓል ዓወት፣ ከም በዓል ዮናታን ጽገ፣ ገለ ቅድሚ ዝነበሩ በዓል ሞኬ ገለስ መሰጋገሪ ዳርጋ ተቐቢልዎም እዩ ይብል ኣነ። እቲ ዲሲፕሊን፣ እቲ ኣሰራርሓ ገለ ደስ በዚ ይገልጾ ኣነ። መሰጋገሪ ናይዚ ሙያ እዩ። ክቕጽሎ ዘለዎ ኩሉ እቲ ኣብ ስራሕ ተገዳስነቱ፣ ሰዓቱ፣ እቲ ኣብ ልዕሊ ሰባት ዘለዎ ኣኽብሮት ክቕጽሎ ኣለዎ። ክቕጽሎ የብሉን ድብሎ ኸዓ ኖኖ ኣይብልን እዩ። ከምዚ ወላ እንድሕር ተጸጋጊሙ ከሎሲ ሓራይ ክገብራ ይብለካ። ወላ ሓገዝ ትሓቶ፣ ሕጂ ሓገዝ ንሓቶ ኢና ንሕና። ሊዮን ሓወይ ከምዚኣ ደሊ ትሕግዘኒ ገለ ትብሎ። ሕጂ ካልእ ስርሑ ምሻሎ ብጣዕሚ ብዙሕ ስራሕ ከለዎ ገለ መታን ንዓኻ ክሕግዘካ ኢሉ ኖኖ ኣይብልን እዩ። ስለዚ ሳምታይምስ ከዓ ኖኖ ክትብልሲ ኣለካ። ንኩሉ ሰብ ከሐጉሶ ኣይክእልን እዩ። ንኩሉ ሰብ ከሐጉስ ዝኽእል ሰብ የለን። ስለዚ ሓደ ሓደ ግዜስ ኖኖ ምባል ከ ኣላ ክብሎ ይደሊ። ሊዮን ክዕቅቦ ገለ ዘለዎ ዝብሎ ነገራት፣ ኣብቲ ግዜ ገለ ማለት እዩ። ኣብ ግዜ፣ ኣብ ስራሕ ማለት እዩ። ግዜ ናይ ገደባት ማለት እዩ። ከምዚ ብክንዚ ከምዚኣ ክንሰርሓ ንኽእል ኢና፣ ክንዚአን መዓልቲ ይወስዳለይ፣ ክንዚ መዓልቲ ኤዲት ይገብረን ገለ ኣብ ኤዲቲንግ ክዕቅቦ ዘለዎ ግዜ እዩ። ማለት ክንዚ መዓልቲ ይወስደለይ፣ እዚአን መዓልቲ ከረክበካ እየ። ዝኾነ ናይ ኤሌክትሪክ ወይ ናይ ክስታይ ስታክ ተዘይገይሩ ገለ ኣይሕልፍን እዩ። ልክዕ ኣብ መዓልቱ ገለ ዝህብ እዩ ማለት እዩ። ንሳ ክዕቅባ ገለ ኣለዎ። ኣብቲ ካልእ ስራሓት ሞያዊ እዩ። ግዚኡ ኣኽቢሩ ዝመጽእ ሰብ ገለ እዩ። ክረክበካ እየ ተኢሉኻስ ከይደቀሰ ገለ ዝሓድር ገለ እዩ። ንግሆ ሰዓት 6 ገለ ይድቅስ፣ ምሉእ ለይቲ ተሰርሕ ገለ ሓዲሩ ገለ ኣብ ግዚኡ ገለ ክረክቦ ኣለዎ። ዋላ ናይ ጉዳያት ውራያት ገለ እዚ ናይ ክስታይ ንገብሮ ዋላ እውን ኣብ ውሽጢ 10 ደይስ ኢና ንቦ። ኣብ ውሽጢ 10 መዓልትስ፣ I don't know። እዚ መለይ ፒክቸርሲ ካብ 10 መዓልቲ የሕሊፍኩም ሂብኩምኒ ገለ ዝብለና የለን ማለት እዩ። እቲ ቪድዮታት፣ እቲ ስእልታት ነምርጾም፣ ካብዛ ስእሊ ዝመረጽኩማ 10 መዓልቲ ክንመጸኩም ኢና። ኣይኣምነካን እዩ ኩሉ ሰብ። ምስ ሃብካዮም ሽዑስ፣ ዋ፣ ከመይ ጌርኩም ኩሉ ሰብ ገለ ናይ ሓፍተይ ክንድዚ ወርሒ ገይረ ሽዑ ምስ ከድኩ ከምዚ ሂቦምኒ ገለ። ሕጂ ኣብቲ ግዜ ክስታይ ክዕቅቦ ዘለዎ ገለ ማለት እዩ። ኣብ ዝኸድናዮ፣ ኣብዚ ዓዲ መሰጋገሪ ገለ እዩ። እንዳጋዓዝና ኢና ንኸይድ ገለ ከም ኤርትራውያን ገለ። ጽቡቕ ዕድል ኣይገበርናን። እቲ ንእሽተይ ወለዶ ገለ። ሕጂ ኣብ ዝኸድካዮ፣ እቲ ሞያ ገለ ከኣስ ከም ሞያኻ ትሪኦ ገለ፣ ትቕጽሎ ገለ። ካልእ ሞያ ክሕዚ ገለ ኢለ ተስፋ ኣይገብርን። ንሳ ገለ ማለት እዩ። ካልእ ናይ ሊዮን ዝፈልጦ ነገር ከኣስ ይህብ እዩ። ከምዚ ሰባት ሲ፣ ከምዚ ዝኾነ ሰብ ኣብዚ ዓዲ ከምዚ ንኽስቶ እንዶ ሕተቶ ገለ፣ ከምዚ ገለ፣ እሞ ከመይ ገይሩ ክበና ገለ እዮም ዝብሉኻ ገለ ማለት። ኣነ ሕጂ ከምኡ እየ፣ ከምዚ ንኽስቶ እንዶ ሕተቶ፣ ከምዚ እንዶ ግበር ገለ ይብል እዮም። ሊዮን ሕጂ ኣታ ኣብቲ ኤዲቲንግ ሲ ከምዚ ገለ ጸጊሙኒ፣ ኣብ ካሜራ ከምዚ ገለ ተልካስ፣ ወ ከምዚኣ ግበራ እንዶ፣ ከምዚኣ ፈትና፣ ከምዚኣ ተጌርካያ ከምዚኣ ኣይትኾነካን እያ ገለ ይብለካ ገለ። ኩሉ እዩ ዝነግረካ ገለ ማለት እዩ። ሕጂ ከም ክስታይ፣ ከም ሰብ ገለሲ ዓቃባዊ ገለ ኣይኮነን። እታ ዘላቶስ ሂበካ ገለ ማለት እዩ። ይድርብየልካ ገለ ማለት እዩ። ተሒዝካያ ገለ ጽቡቕ ገለ ማለት እዩ። እዚአን ክልቲአን ነገራት ክዕቅበን ዘለዎ ከም ሰብ ጽቡቕ ባህሪ ከለይ ኮይኑ ይስምዓኒ። ሓደራኻ ክብሎ ዝደሊ ንልዩ፣ ሓደ ናይ ስራሕ ባይታ እንድሕር ተፈጢሩ ኣብቲ ዘለዎ ዓዲ ካብዚ ሞያ እዚ ንኸይፍለ ማለት እዩ። ከም ቀደሙ ተጊሁ ክሰርሕ ይደልዮ። ብዓቢኡ ድማ ከምዚ በቃ ጎይታ ጠባይ እዩ። በቃ ምሽ ከምዚ ዝኾነ ምቅያራት ኣብ ኮሚታት ከይመጽእ፣ ዓዲ ምስ ቀየርካ ገለ ካብ ሰብ ትርሕቕ ገለ፣ ግን እቲ ሕውስ ምዃኑ፣ እቲ ንሰብ ድሕግዞ ባህርያቱ ክቕጽሎ ይላበዎ ማለት እዩ። ካባይ እኮ ማዕዳ ገለ ይደሊ እንድዩ ሊዮን፣ ዓቢ ብዕድመ 50 ገለ ኣትዩ ይኸውን እንድዩ፣ ግን ኦልሬዲስ ከዘኻኽሮ ኢለ። ንሊዮን ዕድመን ጥዕናን ይምነየሉ። ኣብ ዝኸዶ ነዚ ሞያ ከምቲ ዝነበሮ ብጻዕሪ ብዓወት ከዕብዮ ይደሊ። ምስ ፋሚሊኡ፣ ምስ ኩሎም ብሰላም ክነብር፣ እቲ ዝኸዶ ዘሎ ዓዲ ኸኣ ንዑ ናይ ፊልም፣ ናይ ሲኔማቶግራፊ ምቹእ ክኾነሉ ይምነየሉ። ዳግማይ ብዓቢ ስራሕ ገለ ተራኺብና ክንሰርሕ ምስ ሙሉእ ናፍቖተይ ቴንኪዩ እብሎ። ኣብ ኩሉ ስራሕ ኣብ ጎነይ ስለ ዝነበረ ኣዝየ ዘመስግኖ። ኣይርስዖን እቲ ንዓይ ኣብ ልዕለይ ዝተገበረ ነገር። ብኣምላኽ ርኸቦ እብሎ። ሊዮን ሓወይ፣ ብጣዕሚ ኢና ንፈትወካ፣ ብጣዕሚ ኢና ነኽብረካ። ኣብ ትኸዶ ከዓኒ ከምቲ ጽቡቕ ንሰብ ትምነየሉ፣ ንዓኻ ከዓኒ ጽቡቕ ይጽናሕካ፣ ጻዕዳ ጽናሕካ። ፌሩዛ ጊፍት ደሊቨሪ። ሰላም፣ ሰላም፣ ሰላም ንኹላኹም ኣብ መላእ ዓለም ትርከቡ ፍቱዋትን ምቁራትን ተዓዘብትና። እምበኣር ሎማዓንቲ ፍልይ ዝበለ ዓቢ ብስራት ካብ ከተማ ካምፓላ እየ ሒዘልኩም ዝመጽእ ዘለኹ። ፌሩዛ ጊፍት ደሊቨሪ። ሰላም ሰላም፣ ኣብ ኩሉ ኩርናዓት ትርከቡ፣ ብፍላይ ከኣ ናብ ካምፓላ ደሊቨሪ ምስ ትደልዩ፣ ፌሩዛ ጊፍት ደሊቨሪ። ኣብ ከተማ ካምፓላ ንዘለዉ መቕርብኩም ክኾኑ ይኽእሉ፣ ፈተውትኹም፣ ኣፍቀርትኹም፣ ንቫለንታይን፣ በርዝደይ፣ መርዓ፣ ሕጽኖት፣ ነውዲ ኣመት፣ ኮታስ ንኹሉ ዝደለኹሞ ጊፍት ሳርፕራይዝ ክትገብርዎ እትደልይዎ ዓይነት ጊፍት ኣዳሊና ኣኣብ ዝደለኹሞ ቦታ ከነብጽሓልኩም ቃል ንኣቱ። ፌሩዛ ደሊቨሪ ጊፍት። ፌሩዛ ጊፍት ደሊቨሪ። ፌሩዛ ጊፍት ደሊቨሪ። ፌሩዛ ጊፍት ደሊቨሪ። ካብ ከተማ ካምፓላ፣ ዩጋንዳ። ንዝያዳ ሓበሬታ በዚ ብታሕቲ ንገድፈልኩም ተወከሱና። ብደሓን ምጹ፣ ንጽበየኩም ኢና። ኣትሆዴ። እቲ ሕጂ በጺሕካዮ ዘለኻ፣ ኦፍኮርስ ይተርፈኒ ብዙሕ ትብሎ ነገር እዩ። ብዙሕ ከዓ መጺኻ ኢኻ፣ ነዊሕ እዩ መጺኻ ዘለኻ ገለ። ብሕጂ ኸ እንታይ፣ ማለትሲ፣ ናትካ ትምኒት ወይ ናትካ ሕልሚ ኣበይ ክኸውን? እንታይ ክበጽሕ እዩ ዝደሊ? ንሕልምታተይ ከም ሰብ ዝድቅሰሎም ዓይነት ሰብ ኣይኮንኩን፣ ኣይድቅስን እየ። ከም ዝበጽሖም ከዓ ስለ ዝተኣማመን ማለት እዩ። ሕጂ ይኸይድ ኣለኹ ናብ ገለ ቦታ፣ ኣብቲ ዝኸዶ ዘለኹ ናይቲ ዓዲ ቦታ ከዓስ፣ ናይቲ ዓዲ ከዓ ኣብቲ ናቶም ፊልም ኢንዳስትሪ፣ እንተ ብኾፈኾፍ እንተ ብደወደውሲ ገለ ገይረ ክኣቱ እየ። ተረዲኻኒ? ካብ ኩሉ ከዓ ብዙሕ ናይ ትምህርቲ ዕድላት ኣሎ። ወላ ኣብ መንጎ ኣቢልካ ምስ ናብራ ምስ ገለ ክትገብሮም ትኽእል ማለት እዩ። ከም ትኽእል ግን ርግጸኛ እየ። ሕጂ ከምኡ ተባሂረ፣ ገለ ፍልጠት ሒዘሲ ኣብቲ ሙቪ ኢንዳስትሪ ከም ደረጃይ ከም ዝቐጽሎስ ሕልመይ እዩ። ኣይጠራጠረሉን እየ ከዓ ከም ዝገብሮ ማለት እየ። ተረዲኻኒ? ውሻ፣ ኣነ እውን ከምኡ እየ ዝምነየልካ። ብዙሕ ግዜ ከምኡ እየ ዝብለካ። ካብቶም ዓበይቲ ሲኔማቶግራፈራት በተናሕን ኤዲተራት እውን፣ ኣነ ዝሓስቦ እዩ እዚ፣ ከምዚ፣ ናተይ ፖይንት ኦፍ ቪው፣ ከምኡ ዘይክኸውን ይኽእል እዩ ኣተሓሳስባ። ንሕና ኣብ ምውርራስ ሕማቓት ኢና ኢለ ይሓስብ። ካብ ዓበይቲ፣ ካብቶም ቅድሜና ዝጸንሑ፣ ማለትሲ ከምዚ ሪለይ እንድዩ፣ ከም ናይ ሪለይ ጉያ፣ ያ። ኣብቲ ይበጽሕ እሞ የረክበካ፣ ግድን እቲ ብድሕሬኻ ዝመጽእ ከኣ ተረኪብዋ ይጎይ። ሕጂ መጠን እቲ እስኻ ትቕልጥፎ እዩ ከኣ እቲ ብድሕሬኻ ዝመጽእ ክዕወት ዝኽእል፣ ያ። ዝቕበለካ። ሕጂ ኣብ ከምኡ፣ ብዙሕ ድኻም ኣለና ኢለ እየ ሓስብ ኣነ። መጀመርያ ከመይ እሞ ካብ እቲ ናይ ምውርራስ ክስታይና ከመይ ኣሎ ኢልካ ትሓስብ? ከምዚ ክእለቱ ዘውርሰካ፣ ፍልጠቱ ገለ ነቲ ዝመጽእ ጀነሬሽን የውርስ? እዋይ፣ ኣወራረስቲ ኢና እኮ ኣይመስለንን፣ ኣይኮናን። ኣይኮናን። እቲ ባይታ ድዩ ዘየጋጥም ኮይኑ፣ ዋላ፣ I don't know እንታይ እዩ፣ ኣይፈልጥን። ብፍላይ እቶም ቅድሜና ነበሩ ገለ ብፍላይ ኣውረስቲ ገለስ ነይሮም እዮም ኢለ ኣይሓስብን፣ ኣይመስለንን እውን። ግን ክትወራረስ ክትክእል ኣለካ እዩ ማለት ሲ። ንስኻ ዝፈለጥካዮ ንምንኣስካ ክተፍልጦ ሲ ብዙሕ፣ ኣጨናቒ ነገር ወይ ከዓ ኣነ እንደ ዋጋ ከፊለሉ ኣነ ይጥቀመሉ ገለ ትብለሉ ነገር ሲ ኣይመስለንን። ምክንያቱ ከምዛ ዝበልካያ ከምዚ ሪለይ እዩ እንዳተቐባበልካ ክትኸይድ። ካብቲኦም እኳ ኢና ተቐቢልና። ንእሽተይ ከዓ ጓዒዝናዮም። ግድን እምበር ገዲፍካዮ ከዓ ታሽሙ ትገብር ኣለካ። ንስኻ ክትወፅእ ማለት ኣይኮነን። ኣብቲ ልዕሊኡ ከዓ ኢኻ ናብኡ ተመጣጠር። ከተወርስ ግን ክትክእል ኣለካ። ሕጂ ተወራረስቲ ኢና ኣይመስለንን። ግን ከምኡ ክኾን ኣለዎ ግን መስለኒ፣ ከተወራርስ ትክእል ኣለካ። ሕጂ እዛ ምስዛ ቀዲምካ ዝገበርካያ እንደ ተሓሒዝያ ኣብኡ ከይደ ብትምህርቲ ዕድል፣ ገለ ገለ ገይረሲ ኣብቲ ዝሓሸ ከም ዝበጽሕ ገለ ርግጸኛ ወይ ከምኡ እዩ ሕልመይ ገለ ስለ ዝበልካኒ። ያ፣ ያ። ሕጂ፣ ነቲ ረኺብካዮ ዘለኻ ኦፖርቹኒቲ ገለ ከዓ ብዙሕ ሰብ፣ ዘይክረኽቦ ወይ ዘይክፍጠረሉ እውን ይኽእል እዩ። ያ። ንዕኦም እቲ ትፈልጦ ፍልጠት ኣብ ምምቓልከ እንታይ ትሓስብ? ዋ፣ ዕድል ተተረኺቡ ወይ ኣነ ፈሊጠ፣ ዘይፈልጡ ወይ ክፈልጡ ዝደልዩ ኣብ ከባቢ ወይ ተመሊሰ ናብ ዓደይ ገለ ተተረኺቡ ገለ ደስ እምበር እብለኒ፣ ባህ እብለኒ ከማን። ኣይ ዊሽ ከማን ከምኡ ተትኸውንሲ ተስፋ ገብር ከማን ከምኡ። በዓል ፕሮፌሰር ኣምባሳጀር፣ ከይዶም ኣሲስታንት ፕሮፌሰር ኮይኑ ተመሊሱ እዩ ንዓና ብነፃ እዩ ምሂርና። ባይዚ ቅርሺ ኣይከፈልናዮን። ብነፃ ምሂርና ገለ። ኣነ ከምኡ ድሕር ክገብር እቲ ብቕዓትን ትምህርትን ኣጥርየ ገለ ኣይሕጎስ፣ ይሕጎስ። ብጣዕሚ ሕጎስ ከማን። ከም መደባትካ እውን ክትሕዞ ስለ ዘለካ እየ። ተስፋ ገብር፣ ወ፣ ወ፣ ተስፋ ገብር፣ ኦኬ። ተስፋ ገብር ሓደ መዓልቲ። ናብ ሕቶይ እናወዳእኹ እየ ዝመጽእ ዘለኹ። ተመስገን። ሕጂ ወ። ሰለስተ ኣርባዕተ ሕቶታት እየን ተሪፈና ዘለዋ። ወ። ሓጺር ሓጺር እየ ክሓተካ ደልየ። በዓል ሓዳር ዲኻ? ኣሃ። ክዝከሩ ስለ ደለዉ ኢለ ዋ፣ ኣነ ዋ። ፈልጥ ስለ ዝኾንኩ እየ። ዋ፣ ዋ፣ በዓል ሓዳር እየ። ቅድሚ 8 ዓመት እየ ተመርዕየ። ኖ፣ 9። ኦ። ናብ 10 ኢና ንኸይድ ኣለና። 9 ዓመት? ወዲ ኣይገርመካን። ክንደይ ነይርካ ማለት? ዋ፣ 25። ከመይ እዩ እዚ ሽዑ ዝሕስብ? ኣነ ወዲ 25ስ ገና ጥራሕ ስረይስ ኮለል ይብል ነይረ ብገዛትና። ከመይ ማለት እዩ ንመርዓ ሓሲብካ ሽዑ? I don't know። እንዴ፣ ስኢሉ ዝጎንፈካ መስለኒ። ዝጎንፈካ መስለኒ። በዓልቲ ቤተይ ኣላ፣ ኣስቴር ተስፋጋብር፣ ናኦሚ ጓለይ ከኣ ኣላ። ጓል 8 ዓመት እያ ኮይና ዘላ ናኦሚ ኦ። ጓለይ። ተምሃሪት ሳልሳይ ክፍሊ እያ፣ እዚኣ ንፍዕቲ ተምሃሪት ሳልሳይ ክፍሊ እያ። እሱ መስል ናይ ሓዳር ህይወተይ። ብሓፈሻ ዕድመይ ኣኽቢርካ ኣብዚ ብምምጻእካ ልዮ ዓርከይ ኣዝየ ዘመስግነካ። ኣብ ስራሕካ ዓወትን ኣሳልጦን ይምነየልካ። ኣነ እውን ቅድሚ ናብቲ መዛዘሚ ክስታይ ቅድሚ ምኻደይ ከተመስግኖም ኣብ ስራሕካ፣ ኣብ ህይወትካ፣ ብሓፈሻ ኣብዚ ዓውዲ ታራ ዝተጻወቱ ወይ ኣለዉ ትብሎም ከተመስግኖም መጀመርያ ዕድል ክበካ እየ። ኦኬ። Thank you, thank you መራ ሓወይ። ንመጀመርታ ግዜ እንዲ ኣነ ብቅድሚ ካሜራ ምስ ዝዛረብ ዘለኹ፣ ከመይ ዓቕለይ ጸቢብኒ ጸኒሑ ክነግረካ ኣይክእልን እየ። ግን thank you, thank you ብማራ ከምዚ ተገዲስካ ዝሓተትካኒ ገለ ነገር ገይሩ እዩ። ሞሲ ገለ ክብል ኣለዎ ዝበልካኒ ክብረት ሃብካ፣ ማለት እዩ። ከመስግኖም፣ ብዙሕ ሰብ እንድዩ፣ ካብ ስድራ ወለዲ ኣለዉ፣ ኣብ ከባቢ ኣሕዋት ኣለዉ፣ ገለ ብዙሓት ኣለዉ፣ ገለ ብፍሉይ ኣነ ከመስግኖም ዝደሊ ግን ኣለዉ ሰባት፣ by the way፣ ክልተ፣ መርሃዊ መለስን ፕሮፌሰር ኣምባሳጀር፣ ኣሲስታንት ፕሮፌሰር ኣምባሳጀርን ኣምባሳጀር በርሀ ጌጋ ክልኣለይ፣ ኣዝየ እየ ከመስግኖም ዝደሊ። ክልቲኦም ሲ ዓበይቲ መምሃራን እዮም ንዓይ። ንዓይ ከም ሊዮን ሲ ብፍላይ ኣብ ሲነማቶግራፊ፣ ኣብ ሲነማቶግራፊ ብፍሉይ ከማን ዓበይቲ መምሃራን እዮም ንዓይ። ኣዝየ ኣዝየ ከመስግኖም ደሊ ንክልቲኦም ብፍላይ። ካልእ ካልእ ግን ንኩሉ፣ ብፍላይ ኣብ ስደት ኮይና ምስ መዓት መስገደል ኣጆኻ ባ ኣጆኻ ኣጆኻ ንዓ ክዳነይ ሕዘኒ ከጓየካ እየ ገለ እንዳተባሃልና ዝኸድና ኣሕዋት ኩላትና ምሻሎ ውስኻ ኣለኻ፣ ኩላ ኣብ ኣዲስ ኣበባ ኣብ ካምፓላ ገለ ገለ፣ ቴንክ ዩ ክብሎም እደሊ። ማለት ሲ ኣብ ሕልመይ ኣብ ምትግባር ሲ ዓበይቲ ዓበይቲ ተራታት እዮም ተፃዊቶም። ስለዚ ሽሙ ከይጠቐስኩ ማለት እዩ ኩሉ ኣብ ስደት፣ መሳርሕቲ፣ ኣሕዋት፣ መቃልስቲ ቃልሲ ስለ ዝኾነ ስደት ገለ ኩሎም ዝነበሩ ካብ ኣዲስ ኣበባ ካምፓላ ኣብዚ ከማ ምሳና ኣለዉ፣ በዓል ተስፊት ኣለዉ፣ ሜሮን ገለ ኩላቶም፣ ኩላቶም ሲ ቴንክ ዩ ክብሎም ደሊ። ቴንክ ዩ ንሕልመይ ከሳሲ ዝሓገዝኩም ክብሎም ደሊ መርሓባ። ኣነ እውን ብጣዕሚ እየ ዘመስግነካ። ኩሎም እውን ከምኡ እዮም ዝብሉ፣ ኩሎም መሳርሕትኻ ምስ ኩሎም ብዛዕባኻ ዘለዎም ኢምፕሬሽን ብምሉኦም ኣዛሪበ እዮም ንኩሎም። ኩሎም ነናቶም ጥብላሕታ ነናቶም ገለ ኩሎም ብምስጋና ብዘለካ ትጉህነት ኣብቲ ስራሕ፣ ዕቱብነት ገለ እዮም ዝገልፁ ዘለዉ፣ ገሊፆም እዮም። ሶ ኣብ ስራሕኻ ዓወትና ሳልጦ ድየ ዝምነየልካ። ኣብቲ ትኸዶ ዘለኻ ዓዲ እውን ዕዉት ናይ ስራሕ፣ ናይ ህይወት፣ ናይ ምንባር ብሓፈሻ ግዜ ይምነየልካ። ስለቲ ዕድመ ኣኽቢርካ ብምምፃእኻ ሊዮን ሓወይ ካብ ብልቢ ካብ ብልቢ ሕጂ እውን ደጊመ የቐንየለይ። ራይ ክቡራት ተዓዘብትና፣ ከምዚ ናይ ክትከታተልዎ ዝጸናሕኩም እዩ ነይሩ እዚ ናይ ሎማዓንቲ መደብ ምስ ስነ ጥበባዊ፣ ብፍላይ ድማ ኣብ ዓውዲ ሲኔማቶግራፊ ብዙሕ ስራሕ ዝሰርሐ ስነ ጥበባዊ ሊዮን ሰመረኣብ እዩ ምሳይ ውዒሉ። በዚ ዝገበርክዎ መደብ ተሓጒስኩም ክትኮኑ ተስፋ ይገብር። ኣብ ዝቕጽል ብኻልእ መደብ ክሳብ ንራኸብ፣ መደበይ ኣብ ዝወዲአ ዘለኹ፣ ኣብ ዘለኹሞ ሰላም ወጥዕና እናተመነኹ ኣብዚ ክፍለየኩም እየ። ፒስ።